ክብሪ፣ ይኹኖ ክብሪ፣ ክብሪ ይኹኖ ክብሪ፣ ክብሪ ይኹኖ ክብሪ፣ ይኹኖ ክብሪ። ሞጎስ ይኹኖ ሞጎስ፣ ሞጎስ ይኹኖ ሞጎስ፣ ሞጎስ ይኹኖ ሞጎስ፣ ነቲ ዙፋኑ ዘሎ ይኹኖ ሞጎስ። ክብሪ ይኹኖ ክብሪ፣ ክብሪ ይኹኖ ክብሪ፣ ክብሪ ይኹኖ ክብሪ፣ እቲ ዙፋኑ ዘሎ ይኹኖ ክብሪ። ሞጎስ ይኹኖ ሞጎስ፣ ሞጎስ ይኹኖ ሞጎስ፣ ሞጎስ ይኹኖ ሞጎስ፣ ነቲ ዙፋኑ ዘሎ ይኹኖ ሞጎስ። ክብሪ ይኹኖ ክብሪ፣ ክብሪ ይኹኖ ክብሪ፣ ክብሪ ይኹኖ ክብሪ፣ ነቲ ዙፋኑ ዘሎ ይኹኖ ክብሪ። ሞጎስ ይኹኖ ሞጎስ፣ ሞጎስ ይኹኖ ሞጎስ፣ ሞጎስ ይኹኖ ሞጎስ፣ ነቲ ዙፋኑ ዘሎ ይኹኖ። ክብሪ ይኹኖ ክብሪ፣ ክብሪ ይኹኖ ክብሪ፣ ክብሪ ይኹኖ ክብሪ፣ ነቲ ዙፋኑ ዘሎ ይኹኖ ክብሪ። ነዕብየካ፣ ይግባእካ ሞገስ፣ ይግባእካ እዩ ክብሪ፣ ይግባእካ እዩ ክብሪ እግዚኣብሔር፣ ይግባእካ እዩ ሞጎስ፣ ይግባእካ እዩ ስግደት፣ ይግባእካ እዩ ዕቤት። ዕቤት ይግባእካ እዩ፣ ኣምልኾ ይግባእካ እዩ። በረኸትን ሓይልን ስልጣንን ኩሉ ስግደትን ንበይንኻ እዩ ዝግባእካ። ኣንታ ኣብ ዝፋንካ ተቐሚጥካ ዘለኻ ኣእላፋት ቅዱሳን ዝግዝኡኻን ዘምልኹኻን ብዕቤትካን ስልጣንካን ግኑን ዝኾንካ ኣምላኽና፣ ኣንታ ቅዱስ እግዚኣብሔር፣ ማንም ዘይመስለካ፣ ብዕቤትካ ማንም ዘይመስለካ፣ ብቅድስናኻ ማንም ዘይመስለካ፣ ብጽድቂ ኢኻ እግዚኣብሔር ዝፋንካ ልዕል ዝበለ። ሃሌሉያ። ክብሪ ይኹኖ ክብሪ፣ ነቲ ኣብ ዝፋኑ ዘሎ ይኹኖ። ክብሪ ይግባእካ እግዚኣብሔር፣ ዝፋንካ እግዚኣብሔር ክብሪ ይግብኦ። እግዚኣብሔር እቲ ዕቤትካ ክብሪ ይግብኦ። እግዚኣብሔር ብኣእላፋት ቅዱሳን ተኸቢብካ ትምለኽ፣ ማንም ዘይመስለካ፣ ማንም ዘይመስለካ። ሃሌሉያ፣ ሃሌሉያ። ተመስገን፣ ተመስገን እግዚኣብሔር። ወላ ሓደ ስለ ዘይመስለካ ተመስገን። እስኪ ኣብቲ መንፈስ ከለና እስከ ሓደ ክፍሊ መጽሓፍ ቅዱስ ከንብበልኩም እየ። ብስም የሱስ ክርስቶስ ከንብቦ እየ። እቶም ብሰሪ እቲ ኣብ እስጢፋኖስ ዝመጸ መከራ እተበተኑ ግና ክሳዕ ፊንቂስን ቆጵሮስን ኣንጾክያን ዞሩ። እቲ ቃል ኣምላኽ፣ እቲ ቃል ከኣ ብዘይ ንኣይሁድ ንሓደ እኳ ኣይነግሩን ነበሩ። ሓያሎ ካባታቶም ግና ሰብ ቆጵሮስን ሰብ ቀሬንን ነበሩ። እዚኣቶም ናብ ኣንጾክያ ምስ መጹ፣ ወንጌል ጐይታና የሱስ እናሰበኹ ነቶም ጽርኣውያን ነገርዎም። ኢድ እግዚኣብሄር ምሳታቶም ነበረት። ብዙሕ ዝቑጽሮም ሰብ ድማ ኣሚኖም ናብ ጐይታ ተመልሱ። እዚ ወረ እዚ ኸኣ ብዛዕባኦም ኣብታ ኣብ የሩሳሌም ዘላ ማሕበር ተሰምዐ። ንባርናባስ ድማ ናብ ኣንጾክያ ለኣኽዎ። እስኪ ሓቢርና ክንጽሊ ኢና እሞ ሎሚ እውን ሰይጣን ከይብለጸልና ውዲቱ ኣይንስሕቶን ኢና። ሰይጣን ከይብለጸልና ውዲቱ ኣይንስሕቶን ኢና። ጎይታ ስለዚ ምሸት ነኽብረካ ኣለና። ጎይታ ብኣምልኾ ብጸሎት ሕጂ እውን እግዚኣብሔር ኣብ ማእኸልና ብቃልካ ክትግለጸልና፣ እግዚኣብሔር ቃልካን መንፈስ ቃልካን ክትልእኸልና፣ እግዚኣብሔር ተማሂርና፣ እግዚኣብሔር ብኣኻ ዝተማህሩ ህዝብኻ ክንከውን እሞ እግዚኣብሔር ፍልጠትካ ክነውሪ፣ እግዚኣብሔር ከም ካህናትካ ድማ እግዚኣብሔር ቃልካ ብግዚኡን ብዘይግዚኡን ክንሰብኮ፣ እግዚኣብሔር ነቶም ካብ መገዲ ዝወፁ እግዚኣብሔር ነቶም ጥፋኣት ንምምላስ፣ እግዚኣብሔር ንዝወደቁ እግዚኣብሔር ንምትንሳእ፣ ንዝደኸሙ ምብርታዕ ዝኸውን ቃልካ ሎሚ ምሸት ንዓና ትዛረበና፣ ንዓና ከተበርታዓና ቃልካ ክትልእኸልና። ወእግዚኣብሔር የዒንቲ ነፍሲ ወከፍና ናባኻ ይጥምት ኣለዋ። ወእግዚኣብሔር ብዘይ መንፈስካ ሓንቲ ክንገብር ኣይንኽእል ኢና። ብዘይ በኣኻ ሓንቲ ክንገብር ኣይንኽእል ኢና። ምንጭና ንስኻ ኢኻ። ናይ ህይወትና ምንጭ ንስኻ ኢኻ። እግዚኣብሔር ናይ ኣኼባና ሚስጥር ንስኻ ኢኻ። ናይ ሓይልና ሚስጥር ንስኻ ኢኻ። ናይ ፈውስና ሚስጥር ንስኻ ኢኻ። ናይ ኣምልኾና ሚስጥር ንስኻ ኢኻ። ናይ ጸሎትና ሚስጥር ንስኻ ኢኻ። እግዚኣብሔር ብዘይ በኣኻ ሓንቲ ክንገብር ኣይንኽእልን ኢና። ጎይታ ጸሎት ኮንካ ተገለጽካ ንስኻ፣ ኣምልኾ ኮንካ ተገለጽካ ንስኻ፣ ኣገልግሎት ኮንካ ተገለጽካ ንስኻ፣ ሕጂ እውን ቃል ኮንካ ክትግለጽ ዘለካ ንስኻ ኢኻ። ገለ ከም ዝጨንቀካ ኢድ ሰብ ኣየገልግለካን እዩ። ፍልጠት ሰብ እግዚኣብሔር ኣይገልጸካን እዩ። ንስኻ ግን እግዚኣብሔር ብመንፈስካ ትግልገል፣ ኣብ ዘመናት ኩሉ ርእስኻ ብዘይ ምስክር እትሓድግ ኣምላኽ ኢኻ እሞ ብኢየሱስ ክርስቶስ ስም ሕጂ እውን እግዚኣብሔር ብመንፈስካ ተገልገል። ቃልካን መንፈስ ቃልካን ኣብ ማእኸልና ኣፍስሶ። ንስኻ ኣይትከልከል። ጉባኤና ተቆጻጸር። እግዚኣብሔር ኣቦ፣ ኣቦ ብርሃናት፣ ምንጪ ሰናይና፣ ምንጪ ኩሉ ብርሃናት ንስኻ ኢኻ እሞ ብዘይካ ንዓኻ ክብሪ ኣይንህብን። በተፍቅሮ ወድኻ ብኢየሱስ ክርስቶስ ስም ግን ክብሪ ኩሉ ንዓኻ ይብጻሕኻ። ኣሜን። ንጎይታ እስከ ብክብሪ እስከ ንሃቦ። ጎይታ ይባረክ። እሺ፣ ክብሪ ንኣምላኽ ይኹን። ጎይታ ይባረክ። እንኳ ደሓን መጻኹም። ክብሪ ንኣምላኽ ይኹን። ሎማዓንቲ እውን ኣርእስትና ምናልባት ዲያብሎስ ወይ ከዓ ሰይጣን ከይብለጸልና ውዲቱ ኣይንስሕቶን ዝብል እዩ። ተስፋ ገብር ክርዳእና ሓቢርና ክንከይድ ማለት እዩ። ናይ ሎማዓንቲ ዝሓለፈ ሰሙን ንእሽተይ ጀሚረልኩም ዝነበርኩ ገለ ክፋል ሎማዓንቲ እውን ክቕጽለልኩም እየ፣ ጽባሕ እውን ክቕጽለልኩም እየ። ከም እናበልና እግዚኣብሔር ብፍልጠት ክሳብ ዝርዳእና ኣብ መመዓልቱ እግዚኣብሔር ፍልጠቱ ክልእኸልና እናጸለና በዚ ነገር እዚ ክንቅጽል ኢና። እግዚኣብሔር ይመስገን። እሺ፣ ሆሴዕ 4:6 ዘላ ከም መበገሲ እቲ ያለኹ ህዝበይ ከዓ ህዝበይ ሰኣን ፍልጠት ይጠፍእ፣ ፍልጠት ስለ ዝኣበኻ ኣነ ከዓ ካህን ከይትኾነኒ ከኣብየካ እየ። ሕጊ ኣምላኽካ ስለ ዝረሳዕኻ ኣነ ከዓ ንደቅኻ ክርስዖም እየ ኢሉ እግዚኣብሔር። ሕጂ እግዚኣብሔር ሓደ ኣብ ህዝቡ ካብ ዝደልዮ ዲያብሎስ ንዓይን ንዓኻትኩምን ካብቲ ዝፃወተልና ወይ ከዓ ዝብለፀልና መገዲ ፍልጠት ቃሉ፣ ፍልጠት ኣምላኽ፣ ምኽሪ ኣምላኽ ስለ ዘይንፈልጦ ዲያብሎስ ክብለፀልና በዚ እዩ ዝፍትን። ኣነ ንስኻትኩም ሎማዓንቲ ግን ዲያብሎስ ምእንቲ ከይብለፀልና ውዲቱ ኣይነስሕቶን ኢና። ስለዚ ብፍልጠት ሎማዓንቲ ብፍላይ እቲ ፍልጠት ሎማዓንቲ እንመሃሮ እንታይ እዩ? ኣብ ማሕበር ኣምላኽ፣ ኣብ ማሕበራት ኣምላኽ፣ ኣብ ዝተፈላለየ ክፍሊ ናይ ዓለምና፣ ኣብ ጻዕዱ ኮነ ኣብ ጸለምቲ፣ ብፍላይ ከዓ ኣብ ሓበሻና፣ ብፍላይ ድማ ኣባና ኣብ ኤርትራውያን ዘሎ ገለ ነገራት እስኪ ሎሚ ኣድረስ ክንገብሮ ዝግባኣና፣ ክንጠቕሶ ዝግባኣና ክንጠቅስ ኢና። ጎይታ ድማ ብፍልጠቱ ክረዳእና እዩ። ሕጂ ሎማዓንቲ እንመሃሮ እንታይ እዩ? ዝሓለፈ ሰሙን እንታይ ተባሂልና ነርና? ኣብ መጽሓፍ ቅዱስና ማሕበር ኣምላኽ ክብል ከሎ ብዛዕባ እንታይ ምዃኑ ክልተ ገጽ ከም ዘለዋ ማሕበር ኣምላኽ ወይ ከዓ ኣኼባ ኣምላኽ ወይ ከዓ ኤክሌዥያ እትብል ቃል እንታይ ማለት ምዃኑ ሎማዓንቲ ክንመሃር ኢና። እዛ ማሕበር እዚኣ ክልተ ገጽ ኣለዋ። እቲ ሓደ ገጽ ዩኒቨርሳል ወይ ድማ ኣድማሳዊ፣ ኣብ ኩሉ ፍጥረት ዘሎ ኩሉ ኣማኒ ሎማዓንቲ ደቂሱ ከሎ ዳግም ምናልባት ኣብ መደቀሲኡ ከሎ መጽሓፍ ቅዱስ ኣንቢቡ ዳግም ዝተወልደ ሰብ ኣብ መገዲ ከሎ ተመስኪሩሉ ወይ ከዓ ብሕልሚ እግዚኣብሔር ተገሊጽሉ ዝደሓነ ሰብ ብምሉኡ ኩሉ ሰብ ዝኣትወላ መንፈሳዊ ማሕበር ኣካል ክርስቶስ፣ ክርስቶስ ባዕሉ ዝመርሓ ኣብዚ ምድሪ እዚ ግን ቤት ጽሕፈት ዘይብላ ኣድማሳዊት፣ እሳ ድማ ናይ ኩሎም ዝሞቱ ኣቐዲሞም ኮነ ብሕጂ ዘለዉ ኩሎም ጥርንፍ ማሕበር ኣላ። እዛ ኣድማሳዊት ማሕበር እዚኣ፣ እዛ ማሕበር እዚኣ ኣላ። እዚኣ ህያው እያ፣ ኣድማሳዊት ማሕበር ድማ እያ። ምናልባት እታ ካሊኣ ገጻ ናይ ማሕበር ኣምላኽ ግን እዛ ማሕበር እዚኣ በብወገኑ፣ በብዞብኡ፣ በብክፍሉ፣ በብመገዱ ማለት እዩ፣ ኣብ ዝተፈላለየ መገዲ፣ ብፍላይ ግና በብዞብኡ ዞባዊት ማሕበር ኮይና፣ ከምዚ ኣነ ንስኹም ተኣኪብናዮ ዘለና ዞባዊት ማሕበር ኮይና ትግለጽ። እዛ ዞባዊት ማሕበር እያ እምበኣር ኣነ ንስኻትኩምን እታ ሰማያዊት ወይ ከዓ እታ ኣድማሳዊት ማሕበር መንፈሳዊት ደይኮነሲ፣ ንሕና ንዓኣ ወኪልና ኣብዚ ምድሪ እዚ ዞባዊት ማሕበር ኮይንና ኣለና። ነገር ግን ዲያብሎስ ፍልጠት ስለ ዘውሕደና ሓንሳብ ሓንሳብ ንማሕበራት ብሰንኪቲ ፍልጠት ዋሕዲ ይበታትነን፣ ፋሕፋሕ የብለን፣ የባእሰን፣ ንሓድሕደን ክራጸማ ይገብረን። ስለዚ ኣነ ንስኻትኩም ሎማዓንቲ ስትሬት ጽቡቅ ጌርና ከም ፍቓድ ጎይታ ከም ዝረዳእና ክንሪኦ ኢና ማለት እዩ። ማሕበር ኣምላኽ ሰኣን ፍልጠት ክበታተና ከለዋ፣ ብፍላይ እኳ በዚ ፍልጠት እዚ ኣብ ሕብረተሰብና ኮነ ኣብ ናህና ደቂ ህዝብና ዘሎ ፍልጠት በዚ ነገር እዚ ክንፍትሾ ኢና። እምበኣር መጽሓፍ ቅዱስና እንታይ ዝምህረና? ኣማኒ ኮነ ማሕበር ኣምላኽ ከይተረድኣ ፍልጠት ምስ ዘውሕዳ፣ ምኽሪ ኣምላኽ ምስ ትዝንግዖን ምስ ትስእኖን ምስ ትርስዖን ምስ ትሓልፎን ማለት እዩ። ከይተረድኣ መሳርሒ ናይ ዲያብሎስ ክትከውን ትኽእል እያ። ሕዙኒ፣ ኣማኒ ኮነ ብግሉ ማሕበር ኣምላኽ ከዓ ክብል ከለኹ ከዓ እዛ ዞባዊት ማሕበር እንተ ደኣ ካብታ ሓሳብ ኣምላኽ ወፅያ፣ ዲያብሎስ ሓደ እቲ መገዲ ዝጥቀመሉ እንታይ እዩ? ከይተረድኣና መሳርሒ እዩ ይገብረና ማለት እዩ። ኣብ ክንዲ ንዕኡ ንቃወሞ ናቱ መሳርሒ ይገብረና። ሎሚ እስኪ ነፍሲ ወከፍና በዚ ነገር እዚ ኣቴንሽን ክንገብር ደልየ ኣለኹ። ኣምላኽ ክጥቀመልና እዩ ዝደሊ፣ ዲያብሎስ እውን ክጥቀመልና እዩ ዝደሊ። ዲያብሎስ ፊት ንፊት መጺኡ ክዋግኣና ስለ ዘይክእል ካብ ፍልጠት የጉድለና፣ ምኽሪ ኣምላኽ ንዝንግዖ እሞ ከይተረድኣና ኣብ መገዲ ነቲ ሓሳብ ኣምላኽ ንጻረሮ። ኣብነት ክበኩም እየ። ሃዋርያ ጳውሎስ በቲ ናይ ቀደም ፈሪሳዊ እዩ ነይሩ። ፈሪሳውያን ቀልጢፎም ንኣምላኽ ክፈልጥዎ ዝግብኦም፣ ንኣምላኽ ንጎይታ የሱስ ክቕበልዎ ዝግብኦም ፈሪሳውያን እዮም። ነገር ግን ከይተረድኦ ኣብ ገለ እዋን ግን ስለ ዝሰሓተ ጳውሎስ ነታ መገዲ ኣምላኽ፣ ነታ መገዲ ክርስቶስ ክሳዕ ሞት፣ ክሳብ መጨረሻ ክዋጋእ ከሎ፣ ብኻልእ ኣዘራርባ ከፍርሳ ከፍትን ከሎ ዲያብሎስ ይጥቀመሉ ነይሩ ማለት እዩ። እንታይ ክብል ደልየ ሕጂ? ካብቲ መገዲ ብፍልጠት ብገለ እንድሕር ወፂና፣ ገለ እንድሕር ስሒትና፣ ዲያብሎስ መሳርሒኡ ክገብረና ይኽእል እዩ። ስለዚ ድማ እዩ ሰይጣን ከይብለጸልና ውዲቱ፣ መገዱ፣ ተንኮሉ ክንስሕቶ የብልናን። ሎማዓንቲ ብዛዕባ ዞባዊት ማሕበር፣ ብዛዕባ ኣብ ነፍሲ ወከፍ ክፍሊ ዘላ ማሕበር ኣምላኽ እየ ዝዛረብ ዘለኹ። ከምቲ ዝበልኩኹም ዝሓለፈ ሰሙን፣ እታ ኣድማሳዊት ማሕበር ንሳ ቦታ ይብላን፣ ኩነታት ኣይክልክላን እዩ። ኣብ ሙሉእ ዓለም ኣብ ኩሉ ፍጥረት ብሓንሳብ ኣላ። ዳግም ዝተወልደ ብምሉእ ናብኣ ይኣቱ። እዚ ዳግም ዝተወልደ ሰብ ግን እንደገና ከዓ ነታ ማሕበር ክገልጻ ምእንቲ ናብ ዞባዊት ማሕበር ከይዱ ከገልግልን ክግልገልን ፋንክሽን ክገብር ይግብኦ። ምናልባት እዛ ዞባዊት ማሕበር እንብላ ዘለና ኣብ ሓደ ከባቢ ዘለዉ ማለት እዩ፣ ተሰማሚዖም ሓቢሮም ከምልኹ፣ ከምዚ ከም በልኩም ጽናሕኹ፣ ንኣብነት ኣብ ኣንጾኪያ ሃዲሞም ምስ ከዱ፣ ኣብ ኣንጾኪያ ዝነበሩ ኩሎም ኣመንቲ ተኣኪቦም ክሰብኩ ጀሚሮም። ኢድ ኣምላኽ ምስኦም ነይራ። ደሓር ክእከቡ ምስ ጀመሩ ተኣኪቦም፣ ብድሕሪኡ ሃዋርያት ምስ ረኣይዎም ንመን ልኢኾምሎም? ንባርነባስ ልኢኾምሎም። ኣብኡ ሽዑ ሓንቲ ድልድልቲ ማሕበር ኣብ ኣንጾኪያ ሓንቲ ማሕበር ተመስሪታ። እታ ማሕበር እቲኣ ኣብ ኣንጾኪያ ዝነበረት ማሕበር ትበሃል። ነገር ግን እታ ኣድማሳዊት ማሕበር ኣይኮነትን። እንታይ ደኣ እያ? እታ ዞባዊት ማሕበር ከማይን ከማኻትኩምን ማለት እዩ። ሕጂ ከምኡ ድማ ኣብ ተሰሎንቄ፣ ኣብ ቆሮንጦስ፣ ኣብ ኩሉ ከተማ ዝነበራ ማሕበራት ብምሉአን ነታ ኣድማሳዊት፣ ነታ ዩኒቨርሳል ማሕበር ንዓኣ እየን ዘንጸባርቓ ማለት እዩ። ወይ ድማ እሳ እታ ሓቀኛ፣ ንሕና ኸዓ ፕራክቲካሊ ኣብ ዞባና ኸይድና ነገልግልን ንግልገልን። ነገር ግን ከምኡ ክንገብር ከለና ከይተረዳኣና፣ ሎሚ ከርእየኩም ዝደልየ ዘለኹ እንታይ እዩ? ነታ ዞባዊት ማሕበር ከነገልግል ከለና ኣብ ንሓድሕድና ዝፍጠር ሰኣን ፍልጠት፣ ዲያብሎስ ክብለጸልና ከሎ ማለት እዩ። ንሓድሕድና ክንበላላዕ ከለና፣ ክንቆራረጽ ከለና፣ ክንከፋፈል ከለና ምንጩ ካበይ እዩ? ብፍላይ ክርእየኩም ዘለኹ እንታይ እዩ? ኣነ ንስኻትኩምን ማሕበር ኣምላኽ ሓቀኛ ማንነታ እቲ ኣድማሳዊ እዩ። ኣብ ዞባዊ ግን ክትግለጽ ከላ ኣነ ንስኻትኩምን ጸላኢ ምእንቲ ከይብለጸልና ኩሉ መዓልቲ ክንፈልጦ ዝግብኣና ከርእየኩም እየ። እምበኣር መጽሓፍ ቅዱስና ኣብ ዘዞብኡ ማሕበራት ከም ዝነበራ መጽሓፍ ቅዱስና ይዛረበና። እምበኣር ብዙሕ ግዜ ሽግር ዝፍጠር እንታይ እዩ? እታ ዞባዊት ማሕበርን እታ ኣድማሳዊት ማሕበርን ንደባልቆ እሞ ሽዑ ነታ ኣድማሳዊት ማሕበር ኣቋም ኣብቲ ዞባዊ፣ ነታ ዞባዊ ኸዓ ኣብቲ ኣድማሳዊ እናገበርና ንሓድሕድና መፈላለዪ መባኣሲ ደገ ንኸፍት። ስለዚ እምበኣር እዛ ዞባዊት ማሕበር ንብላ ዘለና ኣመንቲ ኣብ ሓደ ከባቢ ዝቕመጡ ብሓደ ዓላማ ተንሲኦም ሓቢሮም ንኣምላኽ ከገልግልዎ ምስ ተኣከቡ ነታ ዩኒቨርሳል ቸርች ዝበልናያ ንዓኣ ወኪሎም ኣብ ሓደ ከባቢ ከገልግሉን ከምልኹን ከለዉ ዞባዊት ማሕበር ይበሃሉ። ኣምላኽ ከኣ ይፈልጦምን ይጥቀመሎምን። ኢድ ኣምላኽ ከምዚ ኣብ ኣንጾኪያ ዝረኣናዮ ምስኦም እንድሕር ወፂኣ እግዚኣብሔር ዝድሕኑ ነፍሳት እናሃበ እናዓበዮም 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 ይኸይድ። እምበኣር እዛ ዞባዊት ማሕበር ግን ክትፈልጦ ዝግብኣ እንታይ እንተ ደኣ ኢልና መጀመርታ ምንጫ እቲ ኣድማሳዊ ማሕበር እዩ። ከምቲ ዝበልኩኹም ሰባት ይድሕኑ እሞ ሰብ ምስ ደሓነ ኣባልነቱ ኣብታ ኣድማሳዊት ወይ ድማ ዩኒቨርሳል ቸርች ዝበልናያ ኣብኣ እዩ ኣባል ዝኸውን። ኣብ መገዲ ክድሕን ይኽእል እዩ። ኣብዚ ኣብ ማእኸልና ከሎ ክድሕን ይኽእል እዩ። ኣብ ደገ ከሎ ክድሕን ይኽእል እዩ። ኣብ ትምህርቲ ከሎ ክድሕን ይኽእል እዩ። ግን ሽዑ ንሽዑ ኣብታ መንፈሳዊት ቤተ ክርስቲያን ኣብታ ኩሉ ኣባል ዘለዋ ዝደሓነ ዘበለ ዝኣትዋ ኣብኣ ኣባል ይኸውን። ነገር ግን ቤተ ክርስቲያን ኣብዛ ዞባዊት ማሕበር ክትቅበሎን ዘይክትቅበሎን ግን ናይ መን ጉዳይ ኢልና ናይታ ዞባዊት ማሕበር ጉዳይ እዩ ማለት እዩ። ሕዙኒ ኣብ ኣድማሳዊት ማሕበር ተመዝጊቡ ክኸውን ይኽእል እዩ። ኣብ ዞባዊት ማሕበር ግን ዘይተመዝገበ፣ ፎርሙ ዘይመልአ፣ ዘይፍለጥ ክኸውን ይኽእል እዩ። ግን ድሒኑ እዩ። ሕዙኒ ወይ ከዓ ብግምጥልሹ ራእይዎ ኣሕዋተይ፣ ብግምጥልሹ ኣብዛ ዞባዊት ማሕበር ኣባል ኮ ይኸውን ይኽእል እዩ ሰብ፣ ኣብታ ኣድማሳዊት ማሕበር ግን ዘይኣባል ክኸውን ይኽእል እዩ። እቲ ሓደጋ ሕጂ ኣብታ ኣድማሳዊት ማሕበር ወይ ድማ ዳግም ተወሊዱ ፍጹም ተቐይሩ ዳግም ተወሊዱ ሽሙ ኣብ መጽሓፍ ህይወት ተጻሒፉ ኣብ ናይ ቤተ ክርስቲያን ደብተር ስለ ዝጸሓፈ ኣብ ዞባዊት ደብተር ስለ ዝጸሓፈ ምንም ትርጉም ኣይህልዎን። ሕዙኒ እቲ ኣውራ ናተይን ናትኩምን ኣገልግሎት መንፈሳዊ እዩ። ሰብ ንመንግስቲ ኣምላኽ ክኸይድ እምበር ኣባል ናይ ዞባዊት ክኸውን ኣይኮነን ጻዕርና ክኸውን ዝግብኦ። ምሳና ክኸውን ምናልባት ምሳና እንተኾነ ክብሪ ንኣምላኽ ይኹን። ነገር ግን ቀንዲ ዕላማና ሰብ ድሒኑ ዳግም ክውለድ እሞ ኣብታ ክርስቶስ ባዕሉ ዝኣካሉ ርእሳ ኣድማሳዊት ማሕበር ኣብኣ ክሕወስ ስሙ ኣብ መጽሓፍ ህይወት ክጸሓፍ ምእንቲ ክኸውን ይግብኦ። ስለዚ ቤተ ክርስቲያን ሓንሳብ ሓንሳብ ክትቅበሎ ዘይግባኣ ሰብ ትቕበል። ዝገርመኩም ወይ ከዓ ክትቅበሎ ዝግባኣ ኣይትቕበሎን። እስኪ ሳልሳይ ዮሃንስ ሓንቲ ምዕራፍ ስለ ዝኾነት ቁጽሪ 10 ከንብበልኩም እየ። ስለዚ እንተ መጻእኹ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሪ ከዘክሮ እየ ኢሉ። በዚ ድማ ምእካል ኣብይዎስ ባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎም ዝደልዩ ከዓ ይኽልክሎም፣ ካብ ማሕበር እውን የውፅኦም ኣሎ ኢሉ። ሕጂ ኣምላኽ ተቐቢልዎም ከሎ እዚ ሰብኣይ እዚ ግን ናብቲ ኣካላዊት ናብታ ዞባዊት ማሕበር ከይኣትዉ ከልኪልዎም። ሕዙኒ ቤተ ክርስቲያን የዒንታ ተኸፊቱ፣ ትኽክለኛ የዒንታ ተኸፊቱ፣ ሓቀኛ ፍልጠት ሃልይዋ ሰብ ዳግም ተወሊዱ፣ ብትኽክል ዳግም ተወሊዱ እናሃለወ ከሎ፣ ነገር ግን ኣብ ማእኸልና ንምእታው ክሽገር ይኽእል እዩ ሰብ። ከም ዝደሓነ እኳ ምእማንና ኣብዮ። ትፈልጡ ዲኹም፣ ተለዊጡ ኣብ ማእኸልና እናሃለወ ከሎ ንነዊሕ ግዜ ከም ዝደሓነ ጌርና ከማን ትሪት ኣይንገብሮና። ንሱ ምስ ኣምላኽ ይፈልጦ እዩ ጉዳዩ። ነገር ግን ኣነ ንስኻትኩምን ከም ዝደሓነ ኸማን ጽቡቕ ጌርና ኣይንቕበሎን። ምድሓኑ እኳ ብጎቦ ብጥርጣረ ንሪኦ። ዝገርመኩም ኣምላኽ ተቐቢልዎ ከሎ ኣነን ንስኻትኩምን ኣይንቕበሎን። ኣብ ገለ እውን ክንጸግ ዝግብኦ ንቕበሎ። ሕዙን እዩ። ኣብ ቀዳማይ ቆሮንጦስ ምዕራፍ 5 ኣብኡ ኣሎ ሓደ ሰብኣይ እታ ማሕበር ከተውፅኦ ዝግብኣስ ሓቒፋቶ። ስለዚ ኣብ ገለ ክንቅበሎም ዝግብኣና ንነጽጎም፣ ገጽ ንኸልኦም፣ ወይ ከዓ እንታይ ብኻልእ ኣዘራርባ ድሒኖም እናሃለዉ ከለዉ ወላ ከም ዝደሓኑ ብጎባ ዓይንና ንጥምቶም። ምኽንያቱ ኣይንኣምነሎምን። ከምቲ ናህና ልምምድ ስለ ዘይኮነ፣ ከምቲ ናህና እንግምቶ ስለ ዘይኮነ ኣከያይድኦም ምድሓኖም እኳ የጠራጥረና። ድሒኖም ዶ ንብል? ብግምጥልሹ ኸዓ ገሊኣቶም ከዓ ኣብ ቤት እግዚኣብሔር ከለዉ ጥፉኣት ከለዉ፣ ጥፉኣት ከለዉ ንሕና ንሓቕፎም ንፍትን። ሕዙኒ ቤተ ክርስቲያን ግን ራእይዋ ቀንዲ ስእላ ሓቀኛ ናታ ብሉፕሪንት ኣብታ መንፈሳዊ ዓለም ዘሎ ኣብኡ ዝተቐበለቶ ኣብዚ ዞባዊ ክንቅበሎ ግባኣና። ኣብቲ ዝተነጽገኸ ኣብዚ ዞባዊ ኸዓ ክንነጽጎ ግባኣና። ሕዙኒ እንታይ ክብል ከም ዘለኹ ቀስ ኢለ ክገልጸልኩም እየ። ስለዚ ሃዋርያ ዮሃንስ ከምዚ ኢሉ፣ ካባና ወፂኦም ግናኸ ካባና ኣይነበሩን። ዝገርመኩም ካባና እዮም ወፂኦም። ትምሳና ከለዉ ቀደምሲ ኣምላኽ ኣይፈልጦምን ነይሩ። ካባና እዮም ወፂኦም ግን ካባና ኣይነበሩን ኢሉ። ካባና ነይሮም ተዝኾኑስ ምሳና ጸኒዖም ምነበሩ። ግናኸ ኩላቶም ካባና ዘይምዃኖም ምእንቲ ክገሃድ እዮም ዝወፁ ኢሉ። ሕጂ ገለ ሰባት ዝወፁ ሰባት ነይሮም። እዞም ዝወፁ እዚኣቶም ብቐደሙ ኣብቲ ቤት እግዚኣብሔር ከለዉ ኣብታ ኣድማሳዊት ማሕበር፣ ኣብታ ሓቀኛ ናይ የሱስ ክርስቶስ ማሕበር ግን ኣይነበሩን። ዝተወሰነ እዋን ምሳና ኣትዮም ወፂኦም ይብል ኣሎ ዮሃንስ። ነገር ግን ቀደሙ ኣብታ ሓቀኛ ስእሊ ስለ ዘይነበሩ ድሕሪ ግዜ ድማ እታ ሓቀኛ ስእሎም ተገሊጹ ከይዶም ኣለዉ። እዚኣቶም ግን ኣቐዲሞም ቀደም እዮም ዘይነበሩ፣ ቀደሙ ምሳና ኣይነበሩን። ሎሚ እምበኣር ስለዚ ኢና ንሓድሕድና ከነስተብህል ዝግብኣና፣ ሓደ እኳ ካብ ማእኸልና ከይተርፍ። ብዛዕባ ዞባዊት ጥራይ ዘይኮነሲ ሓቀኛ ማንነት ሰብ ክልወጥ ኣለዎ። ሓቀኛ መንፈሳዊ ኣባል ናይታ ኣድማሳዊት ናይ የሱስ ክርስቶስ ኣካል መንፈሳዊት ቤተ ክርስቲያን ኣባል ክኸውን ኣለዎ። ህይወቱ ዝተለወጠ ሓቀኛ ዳግም ዝተለወጠ ሰብ ክኸውን ኣለዎ ኣሕዋተይ። ስለዚ የሱስ ክርስቶስ ኒቆዲሞስ እንታይ ኢልዎ? ካብ ላዕሊ ዘይተወለድካ ንመንግስቲ ኣምላኽ ክትሪኦ ከም ዘይትኽእል ብሓቂ እብለካ ኣለኹ ኢልዎ። ክዳን ክትክደን ትኽእል ኢኻ፣ ክትድረብ ትኽእል ኢኻ፣ ዝተፈላለየ ሽመት ክህልወካ ክእል እዩ። መምህር ኢሎም ክጽውዑኻ ክእሉ እዮም፣ ፓስተር ኢሎም ክጽውዑኻ ክእሉ እዮም፣ ሃዋርያ ኢሎም ክጽውዑኻ ክእሉ እዮም። እዚ ኩሉ ናብታ ናይ ሰማይ መንግስቲ ኣይትወካን እዩ። ናብ ሰማይ መንግስቲ ዘእትወካ ካብ ኣምላኽ ብወዱ ብየሱስ ክርስቶስ እንደገና ዳግም ተወለድ ኢሉ። ኣሕዋተይ፣ ክርስቲያን ካብ ውሽጡ ዳግም ክውለድ ኣለዎ። ንሓድሕድና ከነስተብህል ግባኣና፣ ሓደ እኳ ከይተርፍ ምእንቲ። ብምግላጽ ናይ ወዱ ናይ የሱስ ክርስቶስ ከይተረድኦ፣ እንተስ ብድንቁርና፣ እንተስ ብፍልጠት፣ ብዘይፍልጠትና፣ እንተስ ብድኻምና ምእንቲ ሰብ ከይተርፈና፣ ካብ ህይወት ከይተርፍ ንሓድሕድና ከነስተብህል ግባኣና። ዝገርመኩም ኣታ ኣድማሳዊት ኣታ መንፈሳዊት ቤተ ክርስቲያን ዘሎ ሰብ ኣብዛ ኣካላዊት ክህሉ ይኽእል ከይህሉ ይኽእል። ምኽንያቱ ሓደ ሓደ ሰባት ድሒኖም ገሊኦም ናብ ቤተ እግዚኣብሔር ዘይመፁ ህልው እዮም። ብዛዕባኦም ክዛረብ እየ ዳሕራይ። ድሒኖም ኣለዉ፣ ግን እንተስ ፍልጠት ስለ ዘይብሎም እንተስ ብኻልእ ተታሒዞም ዘይመፁ ህልው እዮም፣ ግን ኣለዉ ድሒኖም እዮም ማለት እዩ። ኩሎም ኣብታ ዞባዊት ቤተ ክርስቲያን ዝመፁ ግን ኣብታ ኣድማሳዊት ኣለዉ ዶ የለውን ሕቶ እዩ። ከይህልዉ ይኽእሉ እዮም ኩሎም። ኣለኹም ዶ ኣሕዋተይ? ምኽንያቱ እንተስ ብዘይ ፍልጠት ከምዚ ዮሃንስ ዝበሎ ስቕ ኢሎም ኣብ ቤት እግዚኣብሔር ብዘይ ፍልጠት ሓቀኛ ምድሓን ከይደሓኑ፣ ሓቀኛ ዳግም ምውላድ ከይተወለዱ፣ ብዘይ ህይወት ኣምላኽ ስቕ ኢሎም ሃይማኖታዊ ጥራይ መሲልዎም ዝመላለሱ ክህልዉ ይኽእሉ እዮም። ስለዚ ቤተ ክርስቲያን ነቒሓ ንሓድሕድና ክነስተብህል ግባኣና ኣሕዋት። ናይ ስም ጥራይ ክርስቲያናት ክህልዉ ይኽእሉ እዮም። ክንህሉ ንኽእል ኢና። ክርስትና ዘይተረዳእና ክንህሉ ንኽእል ኢና። ስለዚ እምበኣር ኣሕዋተይ፣ ቤተ ክርስቲያን እዚ ክትፈልጦ ግባእታ። ቀንዲ ዘድልየኒ ገና ክዛረብ እየ። መጽሓፍ ቅዱስና ናህና ብሉፕሪንት ኣብታ መንፈሳዊ ዓለም ዘላ ኣብኣ እዩ ዘሎ። ስለዚ ፈላሊና ግን ክንሪኦ ይግባኣና። መጽሓፍ ቅዱስና ከምዚ ኢሉ ጎይታ ክዛረብ ከሎ ሓደ ግዜ ኣነ ንግብርኻ ፈልጦ ኣለኹ ኢሉ። ህያው ተባሂልካ ትስመ ኣለኻ፣ ግና ኸ እንታይ ኢኻ ኢልዎ? ዝገርመኩም፣ ክርስትያን ተባሂልካ ክትጽዋዕ ትኽእል ኢኻ። ኣገልጋሊ ተባሂልካ ክትጽዋዕ ትኽእል ኢኻ። እዝን እትን ክህልወካ እዩ። ጎይታ ክርእየካ ከሎ ግን ራእይዎ ሕጂ። ሰብ ዝበለካ ኣይኮነን ራእይዎ ሕጂ። ዓለም ሙሉ ተኣኪቡ ነዛ ማሕበር እዚኣ ህያው እንተበላ፣ ተዘመረላ፣ ተጣቕዓላ፣ የሱስ ክርስቶስ ከኣ ምዉት እንተበላ ራእይዎ ሕጂ። ኣየናይ ዘድሊ? ኣምላኽ ክንደካ ከሎ ዓለም ሙሉእ ምዉት ተበልኻ፣ ዓለም ሙሉእ ጥፉእ እንተበልኻ፣ የሱስ ክርስቶስ ክንደካ ከሎ እዩ እቲ ሰናይ ኣሕዋተይ። ናይ ውሽጥና እዚ እዩ። ኣምላኽ ዲያብሎስ ከይብለጸልና ውዲቱ ክንስሕቶ ኣይግባኣናን። እምበኣር መጽሓፍ ቅዱስና እንታይ ኢሉ? ራእይ ዮሃንስ 3:9 ኸኣ እንታይ ኢሉ? እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን እዮም። ንሕና ንርእስና እንብላን ኣምላኽ ዝብለናን ክፈላለ ይኽእል እዩ። ንሕና ኣይሁድ ኢና እዮም ዝብሉ፣ ጎይታ ግን እንታይ ኢልዎም? ንሳቶም ማሕበር ሰይጣን እዮም። ግና ክሕስው ኣለዉ እምበር ኣይሁድ ዘይኮኑ ኢልዎም። ሕጂ መጽሓፍ ቅዱስና እቲ ኣምላኽ ዝንእዶ እዩ ንኡድ። እቲ ብውሽጡ ኣይሁዳዊ ንሱ እዩ ኣይሁዳዊ፣ እቲ ብውሽጡ ክርስትያን እሱ እዩ ክርስትያን። ኣሕዋተይ፣ ክርስትና ናይ ውሽጢ እዩ። ክርስትና ካብ ውሽጢ ፈልፊሉ ኣገልግሎት ንባዕሉ ኣገልግሎት ካብ ዲፕ ካብ ውሽጢ ዝመጽእ እምበር ኣክቲቪቲ ኣይኮነን። ኣገልግሎት ጉያ መንፈሳውነት ብምሉእ ካብ ውሽጢ ንደገ እዩ ዝወጽእ። ካብ ደገ ንውሽጢ ኣይኮነን ዝኸይድ ኣሕዋተይ። ስለዚ ጎይታ ነቶም በቲ ግዜኡ ዝነበሩ ፈሪሳውያን ተቃዊምዎም። ምኽንያቱ ንሳቶም ብዛዕባ ደገ እዮም ንቑሓት ነይሮም። ሰብ እንታይ ይብለና፣ ከባቢና እንታይ ይብለና፣ ህዝቢ እንታይ ይብለና፣ ከምኡ እዩ ዘገድሶም ነይሩ። ሰብ እንታይ ኢሉ ዝጽውዓና እዩ ዘገድሶም ነይሩ። ስለዚ ጎይታ እንታይ ኢልዎም? ቅድም እቲ ውሽጥኹም እሞ ኣጽርይዎ፣ ደጌኹም እንታይ ክትኮኑ ኢኹም ኢልዎም? ክጸሪ እዩ። ቅዱሳን፣ እምበኣር ዲያብሎስ ከይብለጸልና፣ ኣነን ንስኻትኩም ናይ ውሽጢ እዩ። ኣገልግሎት ካብ ውሽጢ እዩ ዝወጽእ። መዝሙር ካብ ውሽጢ እዩ ዝመጽእ። ጉያ፣ ዲያቆን ምዃን፣ ኩሉ ኣብ ቤት እግዚኣብሔር እንገብሮ ኣገልግሎት ካብ ውሽጢ ዲፕ ይወጽእ። ደሓር ደገ ኸኣ ውጽኢቱ። ካብ ደገ ግን ብደገ ክትዝምር ትኽእል ኢኻ፣ ብደገ ክትሰብኽ ትኽእል ኢኻ፣ ብደገ ክትጎይ ትኽእል ኢኻ። ነገር ግን ራእይዎ ሕጂ ንውሽጢ ስለ ዘይኣቱ ኣምላኽ ኣይፈልጦን እዩ። ካብዚ የድሕነና። ኣምላኽ ዘይፈልጦ ካብ ንጎይ እሞ ንደክም፣ ኣምላኽ ዝፈልጦ ንእሽተይ፣ ንእሽተይ ክኸውን ይኽእል እዩ፣ ግን ኣምላኽ ዝፈልጦ፣ ኣምላኽ ዝንእዶ ንእሽተይ ነገር ተገበርና ኣዝዩ ይሓይሽ። እምበኣር ሰብ ምስ ደሓነ ኣብ ዘባዊ ዘላ ማሕበር፣ ዘባዊ ክብል ከለኹ ኣብ ከባቢኡ ዘላ ማሕበር፣ ኣብ በርሚንግሃም ዘሎ ማሕበር ናባና ክመጽእ ይኽእል እዩ። ናባና መጺኡ ጆይን ይገብረና። እንተዘይገይርና፣ ዝገርመኩም፣ ኣብ ገዝኡ በይኑ ክነብር እንድሕር ፈቲኑ፣ በይኑ ፋንክሽን ክገብር፣ ሙሉእ ሓሳብ ኣምላኽ ኣብኡ ክፍጸም ኣይክእልን እዩ። ክዓቢ ኣይክእልን እዩ። ኢንፋክት ዝገርመኩም፣ ንሕና ንሓድሕድና ኣካላት ስለ ዝኾንና፣ ብቀዳማይ ቆሮንጦስ ምዕራፍ 12 መሰረት ንሓድሕድና ኣካላት ስለ ዝኾንና፣ ልክዕ ኢድ በይናስ ኣብ ገዛ ኮፍ ከም ዝበለት ረኣይዋ፣ ወይ ድማ ዓይኒ በይና በልዋ፣ እግሪ በይና በልዋ፣ ሓደ ኣካል እንድዩ መጺኡ ኣብቲ ኣካል ኣትዩ ፋንክሽን ክገብር ኣለዎ፣ ከግልግል ኣለዎ። ህይወት ዝረክብ ኣብቲ ኣካል ምስ ዝኣቱ ጥራይ እዩ ማለት እዩ። ክርስትያን ኮይኑ ሰብ ሳሙኤል ክቕመጥ ይኽእል እዩ፣ ኣብ ገለ እዋን ክሽፈን ይኽእል እዩ። ክዓቢ ተኾይኑ፣ ሓቀኛ ኣገልግሎት ከገልግል እንተ ደኣ ኮይኑ፣ ፋንክሽን ክገብር እንተ ደኣ ኮይኑ፣ ኣብቲ ከባቢኡ ምስ ዘላ ማሕበር ኣምላኽ ኣትዩ ከገልግልን ክግልገልን ይግብኦ ማለት እዩ። መጽሓፍ ቅዱስና ኣብ ኤፌሶን 4:16 ከምዚ ኢሉ፣ ብዘሎ እቲ ስጋ ብደገፍ እቲ መመለጋገቢኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባይ ዝረክብ ኢሉ። ሕጂ እቲ ኣካላት ብምሉኡ ንሓድሕዱ ክደጋገፍ፣ ንሓድሕዱ ክዓቢ እንተ ደኣ ኮይኑ፣ ስለዚ ሰብ ኣብ ገዛ ኮፍ ኢሉ እንድሕር ርኢኹሞ፣ ምናልባት ወርሒ እንድሕር ኮፍ ኢሉ ሰብ ክጽሊ መጀመርያ ይፍትን፣ ክጽሊ ይፍትን ብግሉ ገለ እሞ፣ ደሓር እናጸንሐ እናጸንሐ ግን፣ ምኽንያቱ ሓሳብ ኣምላኽ እንታይ ተራእየልና፣ ኣብ ንሓድሕድና ሓደ ኣካል ኣቑምና ክንደጋገፍ፣ ክንተሓሓዝ፣ ብፍቕሪ ክንተሃናነጽ፣ እዚ እዩ። ኣብዚ ኸኣ እቲ ምዕባይ ካብ ክርስቶስ ይመጽእ ማለት እዩ። ክርስቶስ ከዕብየና እንተ ደኣ ኮይኑ፣ መንፈሳውነትና ክንጸባረቕ እንተ ደኣ ኮይኑ፣ ገርመኩም ፋንክሽን ክንገብር እንተ ደኣ ኮይንና ኣብቲ ኣካል መጺና ጥራይ ኢና ፋንክሽን ክንገብር። ባይ ዘ ወይ ኣምላኽ ስለዚ ድማ እዩ ከዕብየና እንተ ደኣ ኮይኑ፣ ውጽኢት ከነምጽእ እንተ ደኣ ኮይንና መጺና ትሕት ኢልና ኣብ ማሕበር ኣምላኽ ምስ ኣሕዋትና ምስ ኣሓትና ሓቢርና ነገልግል። ብዘየገድስ ከይኣተና ከለና ከምዚ ክህሉ እንዲ እሞ፣ ከምዚ እንዲ እሞ ክኸውን፣ ክስቶ እንዲ እሞ ክደፍኣኒ፣ ክስቶ እንዲ ክትንክፈኒ። ዝገርመኩም ከምኡ ዲያብሎስ ኣቐዲሙ ኣብ ሓሳብና ከቐምጥ ይኽእል እዩ። መጽሓፍ ቅዱስና ግን ሓሳብ ኣምላኽ ኣብታ ማሕበር ኮይንና ፋንክሽን ክንገብር ስለ ዝኾነ ኣብታ ቦታና መጺና ደው ንብል። ኣብኣ ኸ ኢና ውጽኢት ነምጽእ፣ ኣብኣ ኸ ኢና ንዓቢ፣ ኣብኣ ኸ ኢና ንኻልኦት እውን ንድግፍን ንኻልኦት እውን ነውጽእን ማለት እዩ። እምበኣር መጽሓፍ ቅዱስና እንታይ ኢሉ ኣሎ? ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ስጋ ኸኣ ብዙሕ ክነሱ ሓደ ስጋ ዝኾነ ክርስቶስ ከኣ ከምኡ ኢልዎ። ዝገርመኩም ልክዕ ከምቲ ስጋ ሰብ፣ ኣካላት ሰብ ዝተፈላለየ ዓይኒ፣ ርእሲ ገለ እናበለ ዝኸይድ፣ ቤተ ክርስቲያን ድማ ኣምላኽ ከምኡ ገይሩ እዩ ኣቑምዋ። እቲ ርእሲ ክርስቶስ እዩ፣ ንሕና ንሓድሕድና ኸኣ ኣካላት ኢና። ስለዚ ናይ ግድን እዩ ምስ ደሓነ ሰብ ገጢምኩም ይኸውን። ምስ ደሓንካ ኣበይ ኣለዉ ቅዱሳን ኢኻ ትብል? ኣበይ ኣለዉ ኣኼባ ኣምላኽ? ኣብ ውሽጥኻሲ ኖርማል ዝደሓነ ሰብ ዘርእዮ ምልክት ኣነ ካብ ዝረኣኽዎ ኣብ ህይወተይ ቀልጢፉ ማሕበር ኣምላኽ ምስኡ ዝጽልዩ ኣኼባ ኣምላኽ ይደሊ። መዓልታት እኳ ይጓዓዝ፣ ግዜያት እኳ ይጓዓዝ፣ ይደሊ፣ በዝን በትን ይደሊ እሞ ኣብኡ ኣትዩ ጥራይ እዩ ሓቀኛ ክድግፍን ክድገፍን ሓቀኛ ፋንክሽን ክገብር ዝኽእል። እምበኣር ኣነ ንስኻትኩምን ኣብታ ዞባዊት ማሕበር ብመንፈስ እታ ኣድማሳዊት ማሕበር ከነገልግል ይግብኣና። ከነገልግል ከለና መጀመርታ ካብ ውሽጢ ክመጽእ ኣለዎ። ከም ዝብልኩም ቅድሚኡ እውን ክንኣቱ ከለና ቅድም ካብ ውሽጢ ተለዊጥና ሓቀኛ ዳግም ምልዋጥ፣ ዳግም ምውላድ ተወሊድና ንኣቱ እሞ ኣብታ ማሕበር ሽዕኡ ብሓሳብን ብመንፈስን ናይታ ሰማያዊት ማሕበር ናይታ ብሉፕሪንት ብኡ ቢልና ኸኣ ኣብቲ ማሕበር ሓድነት ከም ዘፍቅር እግዚኣብሔር ኣብ ቅድሚኡ ሓደ ምዃንና እናሓሰብና ነገልግል እሞ ውጽኢት ነምጽእ። ምናልባት እንታይ ኢልዎ ሃዋርያ ጳውሎስ ንጢሞቴዎስ? እንተ ደንጎኹ ግና ኣብታ ቤት ኣምላኽ ኢሉ ማለት ኢሉ ናይታ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግባእካ ክትፈልጥ እፈቱ ኣለኹ ኢሉ። ሕጂ እንታይ እዩ ዝምዕዶ ዘሎ ጳውሎስ ንጢሞቴዎስ? እምበኣር ኣብታ ቤት ኣምላኽ ማለት ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ። ናይ ሓቂ ክብል ከሎ ኣብ ገለ እዋን ተዛሪበ ኣለኹ። እዛ ሓቂ ናይታ ሓቂ ዝብል ዘሎ ሓቂ ሓንቲ እያ። ናታ መሰረትን ዓንድን ዝኾነት ማሕበር ኣምላኽ ኣብኣ ከመይ ክትገብር ከም ዝግባእካ እነግረካ ኣለኹ። ዝገርመኩም እቲ ናህና ሓሳብ ኣብቲ ዞባዊ ማሕበር ከነገልግል ከለናሲ በቲ መንፈስ ናይ ኣድማሳዊ ማሕበር ኢና ነገልግል ማለት እዩ። እዚ እናረኣና ኢና ነገልግል። እቲ ብሉፕሪንት ናህና ኦልረዲ ጽሑፍ እዩ። ብኡ እናረኣና ኢና ነገልግል። ብኡ ተተሓሒዝና ኢና ሓቢርና ንዓቢ ማለት እዩ። ዝገርመኩም ከምቲ ዝበልኩኹም ሓቀኛ ስእሊ ናህና ኣብታ ኣድማሳዊት ማሕበር ኣሎ። ከምቲ መጀመርያ እውን ዝበልክዎ ኣብ ናይ ቤተ ክርስቲያን ኣባልነት ፎርም ዘይበልዐ ኣይኮነን፣ ወይ ከዓ ዝመልአ ኣይኮነን መንግስቲ ሰማያት ዝኣቱ። እንታይ ደኣ ኣብቲ ናይቲ ገንሸል መጽሓፍ ህይወት ተጻሓፉ ደኣ እምበር ኢሉ። ክንጸሓፎ ዝግብኣና ሽምና ቅድም ኣብ መጽሓፍ እቲ ገንሸል ይኸውን ዘለዎ። መጽሓፍ እቲ ገንሸል ኣብኡ እሞ ሽምና ይጸሓፍ፣ ብድሕሪኡ ሽዑ ኸዓ ኣብ ዞባዊት ማሕበር ሽምና ይጸሓፍ። እንተዘይኮነ ግን ኣብ ዞባዊት ማሕበር ሽምና ተጻሒፉ ኣብቲ ናይቲ ገንሸል መጽሓፍ ህይወት ስምና እንተተሳኢኑ ጸገም እዩ ኣሕዋተይ። ስለዚ መሰረትና ኮነ ምንጭና ኮነ መንፈሳዊ ክኸውን ኣለዎ። ክንኣቱ ከለና ቅድም ክንድሕን ኣለና፣ ዳግም ክንውለድ ኣለና። ምስ ክርስቶስ ሕብረት ከም ዝገበርና፣ ዳግም ከም ዝተወለድና ርእስና ክንምርምር ይግብኣና። ንየሱስ ክርስቶስ ከም ናይ ግሊ መድሓኒና ከም ዝተቐበልናዮ፣ ህይወትና ልብና ንዕኡ ጥራይ ከም ዘግዛእናዮ ርእስና ክንምርምር ይግብኣና። ምናልባት ብልምምድ ኣሕዋት ሒዞምና ስለ ዝመፁ ጥራይ ንነብር ከይንህሉ ኣብ ገለ ደው ኢልና ጎይታ የሱስ ልበይ ይህበካ ኣለኹ፣ ኩሉ ናብራ ይህበካ ኣለኹ፣ ንዓኻ የቐድመካ ኣለኹ፣ ደገ ህይወተይ ይቕበለካ ኣለኹ፣ ንስኻ መድሓኒ ኢኻ፣ ኣብ መስቀል ኣብ ክንዳይ ከም ዝሞትካ ይኣምን ኣለኹ፣ ህይወተይን ልበይን ኩሉ ይህበካ ኣለኹ ኢልና ካብ ልብና ክንቅበሎ ኣለና። ሽዑ ኣብ ውሽጥና ሓድሽ ሰብ ክፍጠር እዩ። ብመልክዕ ኣምላኽ ዝተፈጥረ ሓድሽ ሰብ ኣብ ውሽጥና ክፍጠር እዩ። ንሱ ድማ እዩ ኣብ መጽሓፍ ናይቲ ገንሸል፣ መጽሓፍ ገንሸል፣ መጽሓፍ ህይወት ኣብኡ ስምና ይጸሓፍ። ብድሕሪኡ ኣብታ ዞባዊት ማሕበር ከነገልግል ከለና ብሓድሽ ህይወት ነገልግል። ዝተለወጠ ህይወት፣ ውፅኢታዊ ህይወት ነገልግል። ስለዚ ድማ ኢና ካብ ውሽጢ ዘይኮነ ኣምላኽ ዘይንእዶ ኣይንእድን እዩ ኣሕዋተይ። ሰብ ክንእደና ክእል እዩ። ከምዚ ዝበልኩኹም ሰብ ህያው እዩ ክብለና ክእል እዩ። የሱስ ክርስቶስ ህያው ተብሂልካ ትስመ ኣለኻ፣ እሱ ግን ሳጓኻ እዩ፣ ንስኻ ምዉት ኢኻ እንተኢልና ትርፊ የብሉን። እምበኣር ኣምላኽ ሓቀኛ ዝተለወጡ ሰባት ገይሩ እዩ እታ ዞባዊት ማሕበር እውን ክሃንፃ ዝደሊ። ካብታ ኣድማሳዊት ማሕበር ብዝወፁ ሰባት ብኦም ገይሩ እዩ ክሃንፃ ዝደሊ። ዲያብሎስ ድማ ርእሶም ከታልሉ እሞ ካብ ውሽጦም ደይኮነሲ ብግብዝነት ክነብሩ ይደልዮም። ንዓይን ንዓኻትኩምን ክንግበዝ ይደልየና። ከይተለወጥና ከለና ብኣፍና ጥራይ ኣብቲ ቤት ኣምላኽ ኮይንና ዕንቅፋት ክንከውን ንኽእል ኢና። ንምህናፅ ዘይኮነስ ንምፍራስ ክንከውን ንኽእል ኢና። ከምቲ ዝበልኩኹም ዲያብሎስ ብሰንኪ ዘይምፍላጥና ኣብ መገዲ ይሕዘና እሞ መገዲ ጠዊ መሳርሒኡ ይገብረና። ኣምላኽ ነገልግል ኣለና እናበልና ኣቢኩም ኣለኹም ኣብ ገለ ክፍሊ ጎይታ ከምዚ ኢሉ ኣሎ። ገሊኣቶም ሲ ነገልግለካ ኣለና፣ ንኣምላኽ ነገልግሎ ኣለና ኢሎም ሲ ክቐትልኹም እዮም ዝብሉ ኣቢኩም ኣለኹም። ምኽንያቱ ኣገልግሎት እዩ ዝመስሎም። መን እዩ ዝጥቀም? ቀታሊ ነፍሲ መን እዩ? ዲያብሎስ። ኣብ ገለ መገዲ ኣውፂእና ኣሎ፣ ናቱ ገይርና ኣሎ። ብድሕሪኡ መሳርሒኡ ገብረና እሞ ንሱ ክጥቀመልና ይጅምር። ስለዚ እምበኣር ካብ ግብዝነት ክንሕሎ፣ ካብ ናይ ደገ ኣገልግሎት ክንሕሎ፣ ሰብ ዝርእየና ናይ ሰብ ኮንፈርሜሽን ደይኮነ ናይ ኣምላኽ ኮንፈርሜሽን ንዓይ ንዓኻትኩምን የድልየና። እቲ ጽኑዕ መሰረት ኢሉ ኣምላኽ ግና ቆይሙ ኣሎ። እዚ ማሕተም እዚ እውን ኣለዎ። እንታይ ጽኑዕ መሰረት እዚ? እግዚኣብሄር ነቶም ናቱ ዘበሉ ኩሎም እንታይ ገብሮም እዩ? ይፈልጦም እዩ። ኣሕዋተይ ይሕዙኒ። ኣምላኽ ነቶም ናቱ ዘበሉ ኩሎም ይፈልጦም እዩ። ጽኑዕ መሰረት ኣምላኽ ቆይሙ ኣሎ። እቲ ማሕተሙ ኸዓ እዚ እዩ። እግዚኣብሄር ነቶም ናቱ ዘበሉ ይፈልጦም እዩ። እግዚኣብሄር ክርእየና ከሎ እግዚኣብሄር ክንፍለጠሉ ዝግብኣና ኣብ ቅድሚ ኣምላኽ እዩ ኣሕዋተይ። ኩሉ ሰብ ዘይፈለጠና ኣምላኽ ጥራይ ይፍለጠና። ስምና ኣብ መጽሓፍ ህይወት ንድሕር ጻሒፉ ኣብ ገለ መዝገብ ንመዝገብ ፍሉጣት ንኹን ኣይንኹን፣ ሰብ ረኣየና ኣይረኣየና፣ ኣገልገልቲ ይፍለጡና ኣይፍለጡና ኣየገድስን እዩ ኣሕዋተይ። እቲ ዓብዪ ዘገድስ ግን ኣምላኽ ክፈልጠና ኣለዎ። ኣምላኽ ብስምና ክፈልጠና ኣለዎ። ብሓቂ ስሙ ጸዊዕና ዝደሓና ሰባት ክንከውን ኣለና። እምበኣር ሰብ ምስ ደሓነ፣ ከምዚ ዝበልኩኹም ዓንተወይ ስሉብ ኢትዮጵያዊ ኣብ መገዲ ድሒኑ፣ ኣብ ሰረገላ እናኸደ ከሎ ድሒኑ፣ ደሓር ፊልጶስ ኣውሪዱ ኸዓ ኣብቲ መገዲ ኣጠሚቕዎ። ብኡ ኣቢሉ ኸዓ መገዱ ኸይዱ። ናይ ቤተ ክርስቲያን ኣባል ነይሩ፣ ዞባዊ ትርጉም ወላ ሓደ። ንኢትዮጵያ ምስ ተመልሰ ኣብቲ ኢትዮጵያ ከይዱ፣ ምናልባት ገሊኦም ሰባት ዝዛረብሉ እንታይ እዩ፣ ከይዱ መስኪሩስ ቤተ ክርስቲያን ሽዑ እያ ኣትያ ዝበሃል ኣዘራርባ ኣሎ። ነገር ግን እዚ ሰብኣይ እዚ ኣብቲ ሽዑ እዋን ኣባልነቱ ኣብታ ኣድማሳዊት ማሕበር እዩ ዘሎ። ብድሕሪኡ ግን ኣብ ኢትዮጵያ መጺኡ ገለ ሰባት መስኪሩ፣ ጎይታ እውን ኢድ ኣምላኽ እውን ምስኡ ትወፅእ እሞ መስኪሩ ሓደ ነገር ፈጢሮም ማሕበር ኣምላኽ ኣብ ዘቦኦም ይኾኑ ማለት እዩ። ቅድም ግን ክድሕኑ ኣለዎም። ጳውሎስ ንባዕሉ ክድሕን ከሎ ኣብ ወላ ሓደ ማሕበር ኣባል ኣይነበረን። ኣብ መገዲ ደማስቆ ድሒኑ ምስ ደሓነ ማሕበር ኣይነበሮ። ዳሕራዩ ናብ ኣንጾኪያ ኣምጺዎ። ብፍላይ ባርነባስ ኣብ ዘንበብክዎ ክፍሊ ዓንተወይ ከይዱ ደልዩ ከም ዘምጽኦ እሞ ኣብኡ ምስኣቶም ምስቶም መምህራንን ነቢያትን ይጽሊ ከም ዝነበረ፣ ብድሕሪኡ እውን መንፈስ ቅዱስ ከም ዝፈለዮ ቃል ኣምላኽ ይነግረና። ኣሕዋተይ እምበኣር ከርእየኩም ዝደለኹ እንታይ እዩ? ዲያብሎስ ከይብለጸልና፣ ዲያብሎስ እንታይ ዝገብር መስለኩም? ብፍልጠት፣ ፍልጠት ዘይብልና ንኸውን እሞ ከይደሓንና ኣብ ቤት እግዚኣብሔር ከይተለወጥና፣ ካብዚ ዝኸፍእ ድኻም ዘሎ ከይመስለኩም፣ ከይተለወጥና 20 ዓመት ሙሉእ ተመላሊስና። ዝሓለፈ እዋን ኣብ ሬድዮ ሰምዕ ነይረሲ፣ ሓንቲ ሰበይቲ ካብ ካልእ ሰብኣይ ሰበይቲ ወሊዳ፣ ሓንቲ ጓል ወሊዳ። ሰብኣያ ከዓ ከይፈለጠ ከም ጓል ኢሉ ኣዕብይዋ። እታ ቆልዓ ኮነት ሰብኣይ ኣቦን ጓልን ዝመስሎም ነበረ ንሳቶም እዮም። ድሕሪ 20 ዓመት ግን ኣጨኒቕዋ፣ ናትካ ኣይመስለንን ኢላቶ። ብሓቂ እቲ ጓሂ ተሰምዖ፣ ከመይ ጓሂ ኮን ተሰሚዕዎ ኮን ይኸውን? ወላ እኳ ጓልካ ኣይኮነን ተተባሃለ ንሱ እንታይ ኢሉ? ደሓን ጓለይ እያ ኢሉ። ተሰምዖ ጓሂ ግን ክሳብ ክንደይ ኮን ይኸውን? ባዕልና ክንግምቶ ንኽእል ኢና። ዝገርመኩም እዚ ምድራዊ እዩ። እቲ መንፈሳዊ ግን ኣብዚ ምድሪ እናነበርና ከለና ብዘይ ፍልጠት ብግብዝነት ከይተረዳእና ብደገና ጥራይ ከይተለወጥና ኣብ ቤት እግዚኣብሔር እንድሕር ጸኒሕና ቅድም ነታ ማሕበር ድሓር እውን ንዓና ኣብ ቅድሚ ኣምላኽ ዓቢ ሕፍረት እዩ። ምኽንያቱ ኣይተለወጥናን፣ ስምና ኣብቲ ናይቲ ገንሸል መጽሓፍ ህይወት ኣይተረኽበን። ናብ ሰማይ ክንኣቱ ከለና ዝገርመኩም መጽሓፍቲ ተገንጸሉ እዩ ዝብል። እቲ መጽሓፍቲ ኣብ ቤተ ክርስቲያን ዘሎ ስም ፎርም ከይመስለኩም ዝረአ ሽዑ። እቲ ናይቲ ገንሸል መጽሓፍ ህይወት ዓቢ መጽሓፍ ንሱ እዩ ዝግንጸል። ብደሙ የሱስ ክርስቶስ ሓደ መዓልቲ እንታይ ኢልዎም ንሃዋርያት ኣጋንንቲ ውፂኦም ምስ መፁ ሲ ነቲ ጋኒን ዝገበርክዎ ነቲ ጋኒን ክብሉ ምስ ሰምዖም ኣቱም ስምኩም ደኣ ኣብ መጽሓፍ ህይወት ስለ ዝተጻሕፈ ተሓጎሱ እምበር ኣጋንንቲ ስለ ተኣዘዙልኩም ኣይኮነን። ገርመኩም ስምና ኣብ መጽሓፍ ህይወት ብደሙ የሱስ ብደሙ ጽሒፍዎ ይወቂጥና እዩ ማለት እዩ። ስለዚ ክግደሰና ዝግብኦ ቤተ ክርስቲያን ተኪራ ክትምህረሉ ዝግብኣ ኩሉ ሰብ ድሒኑ ይደሓነን። ኩሉ ሰብ ስሙ ኣብ መጽሓፍ ህይወት ተጻሒፉ ይጻሕፈን። ሓቀኛ ምድሓን ተቐቢሉ ኣብ ቤት እግዚኣብሔር ብቕንዕና ብዘይግብዝነት ድዩ ኩሉ ሰብ ዝመላለስ ዘሎ? ሓደ እኳ ኣብ ማእኸልና ከይተርፍ ድሕሪት ከይተርፍ ምእንቲ ንሓድሕድና ነስተብል። ኣሎ እናበልናዮ ጠፊኡ ከይህሉ ከምቲ ዮሃንስ ዝበሎ ምስ ከዱ ጽባሕ ንጎ ቀደሙ ምሳና ይነበሩ፣ ሕጂ ምሳና ከሎ ኩሉ ሰብ ክድሕን ይግብኦ። ኩሉ ሰብ ንየሱስ ክርስቶስ ክፈልጥ ምእንቲ ክንምህሮ ይግብኣና። ዲያብሎስ ከይብለጸልና ምእንቲ ውዲቱ ኣይንስሕቶን እምበኣር ኣሕዋተይ። ቅዱሳን፣ እዛ ዞባዊት ማሕበር ኣሰራርሓ ኣለዋ፣ ኣሰራርሓ ኣለዋ። መጽሓፍ ቅዱስና ሽማግለታት ጓሶት ኩሎም ቅዱሳን ዝብል ቅርጺ ኣለዋ። እታ መንፈሳዊት ግን ከምኡ ዝበሃል ነገር የብልናን። ዝገርመኩም እታ መንፈሳዊት ጎይታ የሱስ ባዕሉ ዝጎይታ እያ ማለት እዩ። ሕጂ ምስ ኣተና ናህና ርእሲ እቲ ሓቀኛ ጎይታ ኣብታ መንፈሳዊት ቤተ ክርስቲያን ኣብኣ ኣብታ ዩኒቨርሳል ዝበልናያ ጎይታ ባዕሉ እዩ። መንፈሳዊት ስለ ዝኾነት ንሱ እውን መንፈስ ስለ ዝኾነ ዝመርሓ። ኣብዛ ምድራዊት ግን ኣሰራርሓ ኣሎ፣ ኣከያይዳ ኣሎ፣ ምምሕዳር ኣሎ፣ መሪሕነት ኣሎ። ኣምላኽ እዚ ነገር ዝሃበና ነታ ዞባዊት ማሕበር ንምህናጽ እዩ። ኣብ ዘመንና ግን እዚ ኣሰራርሓ እዚ ንምክፍፋል፣ ንባእሲ፣ ንምንኻስ፣ ንምትሕምማይ ምንጪ ኮይኑ ኣሎ። ዲያብሎስ ኮነ ኢሉ ሎሚ ዝገርመኩም ስዊፍት ክገብሮ ዝብዕ እንታይ ተልኩም እቲ ምምሕዳር ብምሉእ እቲ ኣሰራርሓ እግዚኣብሔር ዝሃበና ንሱ ኩሉ ሰብ ተሪኢኹሞ ዲያብሎስ ንዑ እዩ ብኡ መዛረቢ ኮይኑ ማለት እዩ። ሰብ ብኡ እዩ ዝዛረብ ድውዕል። ምናልባት ሽማግለታትን ጓሶትን መምህራንን እሽየሙ ይወሃቦም ስልጣን ይመርሑ፣ ይጓስዩ፣ ይምህሩ። ኣብታ ዞባዊት ማሕበር ገለ ሰባት ስልጣን ይወሃቦም እሞ ይመርሑ። እግዚኣብሔር ነታ ኣድማሳዊት ማሕበር እናረኣዩ ክመርሑ ይግብኦም ማለት እዩ። ነገር ግን ንዕኡ ከም ምኽንያት ተቖጺሩ ግን ኣመንቲ ንሓድሕዶም ክተሓማመዩ፣ ክዳኸሙ፣ ክናኸሱ፣ ክቆራረጹ ፍቓድ ኣምላኽ ድዩ? ክሳብ ምጽላይ ድስእኑ፣ ቃል ኣምላኽ ምንባብ ክሳብ ድስእኑ፣ ንቃል ኣምላኽ ምንባብ ዝኸውን ግዜ የብሎምን። ምኽንያቱ ኩሉ ዘረብኦም ብዛዕባ እቲ ምምሕዳር እዩ። ኩሉ ነገር እቲ ዝኸውን ነገር ነቲ ራእይ ብዛዕባኡ ጥራይ እዩ ሰብ ዝዛረብ ድውዕል። ደኺሙ እዩ ዝገርመኩም ሰብ። ንምንባብ ግዜ የብሉን ሰብ፣ ንምጽላይ ግዜ የብሉን፣ ገለ ንኣምልኾ ዝኸውን ግዜ የብሉን ሰብ። ኣብዚ ማሕበር ኣምላኽ እዚ እኳ እንድዒ ኣብ ገለ ከይደ ከዕልል ከለኹ ገለ ከነግሩኒ ከለዉ ግን ኣብ ዝኸድክዎ ገና ሰብ ክነግረኒ ከሎ ገና ደኺምና ኢና ንሕና፣ ሓይሊ ስኢንና ኢና ጥራይ ክብል ንምንታይ ይመስለኩም? ኣምላኽ ግን ነዚ ዲያብሎስ ሓይልና ከድክመልና ኣይኮን፣ ነታ ማሕበር ሓይሊ እዩ ክኾና ዝግብኦ። እስኪ እዚ ምፍልላይ ምኽንያት ክኾነና ግብኦ፣ መባኣሲ ምኽንያት ክኾነና ግብኦ ዶ? መንፈሳዊ ህይወትና ንክደክም ንምጽላይን ንምንባብን ክሳዕ ንስእን ኣጋንንቲ መጻወቲ ክገብራ እግዚኣብሔር ፈቃዱ ኣይኮነን። ቤተ ክርስቲያን መጻወቲ ኣጋንንቲ ኮይና፣ ምፍልላይ ኮይና፣ እዚ ሓሳብ ኣምላኽ ኣይኮነን ኣሕዋተይ። እታ ኣድማሳዊት ማሕበር ዝበልኩኹም ስልጣን ዝነበሮም እቶም ናይ መጀመርያ ናይቲ ገንሸል ሃዋርያት እዮም። ኣብ ኩሉ ስልጣን ነይርዎም። ምኽንያቱ ንኩለን ማሕበራት መምርሒ ክህብወን እግዚኣብሔር ጎይታ ስልጣን ሂብዎም ነይሩ። ስለዚ ድማ ንኩለን ማሕበራት መምርሒ ንክህብወን ስልጣን ነይርዎም። ንዓይን ንዓኻትኩምን ግና ሕጂ ዝገርመኩም ኣብ ከለኹ ገለ ክዛረብ እየ። ንዞባዊት ማሕበር እኹል ዝኾነ መምርሒ ኣብቲ ቃል ስለ ዘለዋ፣ ሎሚ ንኣድማሳዊት ማሕበር ብምሉኣ ዝኸውን መምርሒ ክህበና ዝኽእል ስልጣን ዘለዎ ሰብ የለን። ብድሕሪ ሃዋርያት እግዚኣብሔር ንማንም ሰብ ስልጣን ኣይሃቡን። ንኹላህና ዝኸውን መምርሒ ክህበና ዝኽእል ስልጣን ዘለዎ ሰብ የለን። ዝገርመኩም ሓንሳብ ሓንሳብ ሽግር ዝፍጠር እምበኣር ዝገርመኩም ናይዞም ሃዋርያት ቦታ ሰብ ሒዙ ስልጣን ከም ዘለዎ ክዛረብ ፍትን ማለት እዩ። ዝገርመኩም ማሕበር ኣምላኽ ሎሚ በብዞባኣ እያ ትመሓደር። ንሕና ቃል ኣምላኽ ኣለና። ዝገርመኩም እምበኣር ካብዚ ዝተላዕለ ዞባዊት ቤተ ክርስቲያን ብሰንኪ ቁልዕነት ክኸውን ይኽእል፣ ዘይምርድዳእ ክኸውን ይኽእል፣ ክትከፋፈል፣ ክትደክም፣ ክትተሓመመ ከላ፣ ክትሕመስ ከላ ንሪኣ። ናይ ቆሮንጦስ ማሕበር ተፈላልያ። ምስ ተፈላለየት መፈላለይኦም ምኽንያት ጳውሎስ፣ ባርነባስ፣ ኬፋ፣ ክርስቶስ ኢሎም ኣብ ኣርባዕተ ተመቒሎም። ሕጂ እቶም ጳውሎስ ዝብሉ ዝነበሩ ጳውሎስ ምሁር እዩ። ጳውሎስ እዩ መስሪትዋ እታ ማሕበር። ጳውሎስ ስብከቱ ብጣዕሚ ዘገርም እዩ። ንብሉይ ኪዳን ከመይ ገይሩ ከም ዝንትኖ ይፈትውዎ ነይሮም። ባርነባስ ድማ ከምኡ ምሁር እዩ ነይሩ። ገርመኩም ባርነባስ ናይ ግሪክ ትምህርቲ ስለ ዝነበሮ ባርነባስ ንመጽሓፍ ቅዱስ፣ ኢንፋክት ገሊኦም ናይ መጽሓፍ ቅዱስ መምሃራን መልእኽቲ ዕብራውያን ባርነባስ እዩ ጽሒፍዋ ኢሎም ዝኣምኑ ኣለዉ። ምኽንያቱ ባርነባስ ናይ ብሉይ ኪዳን ምሁር፣ ናይ ግሪክ ምሁር ስለ ዝነበረ ነቲ ስብከቱ ብምሉኡ ኣሰባብኹ የገርም እዩ። ጴጥሮስ ድማ ካብቶም ቀዳሞት ሃዋርያት ስለ ዝኾኑ፣ ገሊኦም ድማ ካብቶም ቀዳሞት ጴጥሮስ፣ ንሕና ናይ ጴጥሮስ ናይ ኬፋ ኢና ኢሎም። ገሊኦም ድማ ኣይ ንሕና ናይ ማንም ኣይኮንናን ናይ ክርስቶስ ኢና ኢሎም። እቲ ውጽኢት ግን ኣብ ኣርባዕተ ተኸፊሎም። ከንብቦ ከለኹ ግርም ዝብለኒ ናይ ጳውሎስ ጥበብ ኣብኡሲ ንኬፋ ኾነ ንባርነባስ ክነቕፎም ከሎ ኣይትርእን ኢኻ። ንነብሲ እዩ እንታይ ይብል እስከ፣ ጳውሎስ ዶ ተሰቒሉልኩም ኢሉ። ኣብ ርእስና ተንፈርድ ኣይምተኾነናን። ጳውሎስ ዶ ሞይቱልኩም እዩ። ኢንፋክት ንወላ ሓደ ሰብ ኣየጠምቅኩም ብጀካ ንእገለ ኢሉ ርእሱ ክመጻረ ከሎ፣ ኣነ መገብኩ ባርናባስ ከኣ ኣስተየ፣ ዘዕቢ ግን ኣምላኽ እዩ እናበለ ኣብ ሓደ ክመጹ ምእንቲ ናይ ሓሳብ ምፍልላዮም ብምሉኡ ከልግስዎ ክምህሮም ከሎ ንሪኦ ኣሕዋተይ። እምበኣር ካብቲ ዝፈላለየና ሓደ ከም ዝበልኩኹም ቀዳማይ ምምሕዳር ክኸውን ከሎ፣ እቲ ኣምላኽ ዝሃበና ምምሕዳር ከምቲ ኣቐዲመ ዝጠቕሶ ዝጸናሕኩ ማለት እዩ። ብሽማግለ ዶ ትምራሕ፣ ብፓስተር እባ ትምራሕ፣ ሃዋርያ እባ ምራሓያ እናተባህለ ቤተ ክርስቲያን ደኺማ፣ ሓይሊ ዘይብላ ኮይና። ብፓስተር ትጸንሕ እሞ በቲና ናብ ሽማግለ ንቕይራ። ደሓር ድማ ናብ ሽማግለ ምስ ቀርናያ መዓት ባእሲ፣ መዓት ምሕማስ ምስ ኮነ፣ ጸኒሖም ድማ ፓስተር የድልየና ይብሉ። ናይ ሓቂ ዝገጥመኒ እዩ ዝዛረበኩም ዘለኹ። ኣብ ዝተፈላለየ ናይ ኤውሮጳ ኮነ ናይዛ ዓዲ ከተማ ዝገጠመ ናይ ብሓቂ ዝዛረበኩም ኣለኹ። ዝበሉኒ ኸኣ ገለ ለኣኹልና፣ ቅድም ሽማግለ ንግበሮም ይብሉ እሞ ንሽማግለ ትምራሕ ኢሎም ንሽማግለ ክትከውን ሓጉዙና ይብሉ። ደሓር ድማ ምስ ተቐየረት ከኣ ባእሲ ይኸውን እሞ ምብትታን ይኸውን እሞ ዝገርመኩም ናይ ሰብ ልቢ እዩ ሽግር ኮይኑ ዘሎ። ምምሕዳር ከይመስለኩም። ዲያብሎስ ይጻወተልና ኣሎ። ኣብ ጸሎት ኣይኮናን ዘለና። ንቃሉ ዝኸውን ግዜ የብልናን። ንኣምልኾ ዝኸውን ግዜ የብልን። ልብና ንጹህ ኣይኮነን። ስለዚ ደድከመና ሙሉእ መዓልቲ ክነብርዮ ንውዕል ደኺምና ኢና። ኣቱም ቅዱሳን፣ ብፍላይ ከርእየኩም ዝደሊ ዝሓለፈ እዋን እውን ዝበልኩኹም ቴዎሎጂካሊ ራይት ምዃን ወይ ድማ መጽሓፍ ቅዱስ ኩላ ተሓንጺጻ እያ ስለ ዝበልና ቁኑዓት ዘለና ከይመስለኩም። ልቢ እዩ። ክጽሊ ከለኹ እንታይ ሓስብ ነይረ ሎም ለይቲ ሲ ሓደ ተጋውን ኣይሁዳውን ሲ ሓደ ተጋውን ፈሪሳውን ክጽልዩ መጺኦም ይብለና። እቲ ፈሪሳዊ ኣብ ሰሙን ክልተ ግዜ እዩ ዝጸውም። ቴዎሎጂካሊ ጽቡቕ ኣሎ። ራይት ነገር ይገርመኩም። ዕሽሩ ይህብ። ዕሽር ክህብ ከሎ ከዓ ካብ ሓምሊ ይህብ፣ ካብ ቆስጣ ይህብ፣ ካብ ደይህቦ ይብሉ። ቴዎሎጂካሊ ራይት እዩ ዝገርመኩም። ድኻታት ከዓ ይምጹት። ቴዎሎጂካል ራይት። ልቢ ግን የለን። እቲ ተጋዊ ግን ንሰማይ ከይጥምት ከመናደብ ኣፍ ልቡ እናወቕዐ ንዓይን ንሓጥእ መሓረኒ ኢሉ። ካብቲ ፈሪሳውስ እቲ ተጋዊ ንዕቑ እኳ እዩ። ሰብ ክሪኦ ከሎ ንሕና ሎሚ ንፋስ የለን። ናይ ብሓቂ እየ ዝፈርህ ኣነ ኣሕዋተይ። ኣብ ርእሰይ ክፈርድ ሕሸኒ። እሱ ካይትቕኑዕ። ንሕና ንፈርዶም፣ ንሕና ንፋጽየሎም፣ እዚኦም ጠፊኦም እዮም ንብሎም። ፓስተራት ድዮም፣ ጓሶት ድዮም፣ መምሃራን ድዮም፣ ሽማግለታት ኣይፈልጥን። ልቦም ቅኑዕ እንድሕር ኮይኑ ቴዎሎጂካል ራይት ምዃን በይኑ እኹል ኣይኮነን ኣሕዋተይ። ከም ፈሪሳውያን ቴዎሎጂካል ራይት ሰብ ኣይነበረን። ልብና ክቐንዕ ኣለዎ። ልብና ብሓቂ ንኣምላኽ ክደሊ ኣለዎ። ጽድቂ፣ ፍርሃት ኣምላኽ ክንመሃር ኣለና። ካልእ ዘባእስ ናይ ብሓቂ ግርም ዝብለኒ ኣነ ባዕለይ ኢንቮልቭ ኮይነዮ ምሕረት ዝለመንኩሉ ስም ማሕበር እንታይ እዩ ዝበሃል። ስም ማሕበር ዘባእሶም ብዙሓት ማሕበራት ኣለዉ። ምንም ኣየባእሶምኒ፣ ሽም እታ ማሕበር ግን ከምዚ ክኸውን ኣለዎ ይበሃል። መጽሓፍ ቅዱስና እስኪ ክንብበልኩም። እታ ሓንቲ ዘንበብኳ ጥቕሲ ቀዳማይ ጢሞቴዎስ 3:15፣ እንተ ደንጎኹ ኢሉ ጳውሎስ፣ ግና ኣብታ ቤት ኣምላኽ ማለት ናይ ሓቂ ዓንድን መሰረትን ዝኾነ ማሕበር ህያው ኣምላኽ ከመይ ክትገብር ከም ዝግብኣካ ክትፈልጥ እፈቱ ኣለኹ ኢሉ። ሕጂ ናይታ ሓቂ ዓንድን መሰረትን ዝኾነ ማሕበር ህያው ኣምላኽ ኢሉ። ሕጂ እዚ ካብዚ ዝነገርኩኹም ዓንተወይ ክፍሊ ሲ ኣየናይ ሽማ ማሕበር? እስኪ ንበላ እስኪ። ቤት ኣምላኽ ድዩ ሽማ? ናይ ሓቂ ዓንድን መሰረትን ድዩ ሽማ? ማሕበር ህያው ኣምላኽ ድዩ ሽማ? ኣየናይ ሽማ እስኪ? እስከ ንበሎም መዓንቲ። ናይ ዓንዲ ሓቅን መሰረትን ማሕበር ኣምላኽ ድዩ ሽማ? ማሕበር ህያው ኣምላኽ ድዩ ሽማ? ቤት ኣምላኽ ድዩ ሽማ? እንታይ ኢልና ንጸውዓዮ? ዝገርመኩም ሎሚ ዝሓለፈ 10 ዓመት ተነሲሕሉ ኣነ። ካርቱም ከለና ቀደምሲ ጳውሎስ ነታ ማሕበር ኣምላኽ ክጽውዓ ከሎ ኣብ ቆሮንጦስ ዘላ ማሕበር ኣምላኽ ኢሉ ይጸውዕዋ። ኣብ ተሰሎንቄ ዘላ ማሕበር ኣምላኽ ኢሉ ጸዊዕዋ ኢልና ኣሚንና ማለት እዩ። ስለዚ እታ ማሕበር ሽማ እንታይ ኢልና ቀይርናያ መስለኩም? ኣብ ካርቱም ዘላ ማሕበር ኣምላኽ። እንታይ ማለት ዳንጀሩ ክነግረኩም እየ ሎማዓንቲ። እንታይ ሓደጋ ከም ዘሎ። ቴዎሎጂካል ራይት እዩ ዘለኹ። ዝገርመኩም ግን ኣብ ካርቱም ዘላ ማሕበር ኣምላኽ ማለት ሓንቲ እያ ዘላ። እቶም ካልኦት ኩሎም ማሕበር ኣምላኽ ኣይኮኑን። መን እዩ ከምኡ ዝብል? እግዚኣብሄር እዩ ዝብል፣ ንሕና ኢና ከምኡ ንብል። ዝንእድ መን እዩ? እግዚኣብሄር። ህያው ኢኻ ዝብል መን እዩ? እግዚኣብሄር። ዝገርመኩም ኣምላኽ ሓድሕድና ዘባእሰና ኣስማት ክንደይ የባእስ ኣሎ መስለኩም ኣብ ኤርትራውያን ኣስማት። ስም ቤተ ክርስቲያን ሲ ከም ሓደ ነገር ተረኺቡ ሰብ ደኺሙ፣ ደኺሙ ሰብ። ከምቲ ዝበልኩኹም ግን እታ ቤተ ኣምላኽ ዝብል ከሆን ናይ ሓቂ ዓንድን መሰረትን ዝብል ዘሎ ፋንክሽን ናይታ ማሕበር እዩ እምበር ሽማ ኣይኮነን። ማሕበር ህያው ኣምላኽ ዝብል ዘሎ ናታ ስቴተስ እዩ እምበር ምስ ኣምላኽ ዘለዋ ሕብረት እዩ እምበር ሽማ ኣይኮነን። ኣብ ቆሮንቶስ ዘላ ማሕበር ክብል ከሎ ናይቲ ቦታ ወሲዱ እዩ ሽማ ጸዊዕዋ ብርግጽ። ኣብ ገላትያ ዘለዋ ማሕበራት ብዙሓት ስለ ዝነበራ ኣብ ገላትያ ከተማታት ኣብ ገላትያ ዘለዋ ማሕበራት ኢሉ ኣሎ። ኣብ ገላትያ ብዙሓት ከተማታት ስለ ዝነበራ ሕዙኒ ግን ክብሎ ዘለኹ ሎማዓንቲ። ምኽንያቱ ዲያብሎስ ከይብለጽ ፍልጠት ተሃለወና እዩ። ውሽጡ እንድሕር ፈሊጥናዮ ዝገርመኩም ካብ ንኻልኦት ምፍራድ ንቁጠብ፣ ንሕና ኸዓ ንሕሎ። ጳውሎስ ተሰሎንቄ ክጽሕፈሎም ከሎ ናብ ማሕበር ሰብ ተሰሎንቄ ኢሉ። ሕጂ ሰብ ተሰሎንቄ ተኣኪቦምሉ ዘለዉ ማሕበር ኣኼባ ንሱ እዩ ኮሚኒሽን ኣድረስ ዝገብራ ዘሎ ጳውሎስ። ነገር ግን ኣብ ሮሜ 16:5 እንታይ ኢሉ ጳውሎስ ዘለኩም? ነታ ኣብ ቤቶም ዘላ ንኣቂላስን ንጲርቂላስን ዝብል እዩ። ነታ ኣብ ቤቶም ዘላ ማሕበር እውን ሰላም፣ ኣብ ቤቶም ከዓ ዘላ ማሕበር ኣምላኽ ነይራ። እሳ ከዓ ኣብ ቤቶም ነይራ እታ ማሕበር ኣምላኽ። ሕዙኒ። ነቶም ኣብ ሎዶቅያ ዘለዉ ኣሕዋትን ንኒምፎስን ነታ ኣብ ቤት ዘላ ኣብ ቤቱ ማሕበር ነይራቶ። ሕዙኒ ኣሕዋተይ፣ እንታይ ክብል ከም ዘለኹ ከርእየኩም እየ፣ ቅልጥፍ ኢለ ክውድእ እየ። እዚ ኩሉ ሽም ግን ማሕበር ኣምላኽ በቲ ቦታ እያ ሽም ትጽዋዕ። ሕዙኒ። ኣብዚ ናይ ሓድሽ ኪዳን ግዜ ጳውሎስ ኣብ ቆሮንቶስ ዘላ ማሕበር እዩ ዝብል፣ ኣብ ተሰሎንቄ ዘላ ማሕበር እዩ ዝጽውዕ። በቲ እዋን እቲ ኣብ ተሰሎንቄ ሓንቲ ማሕበር እያ ነይራ። ሕዙኒ። ሎሚ ኣነ ንስኻትኩምን ኣብ በርሚንግሃም ዘላ ማሕበር ኣምላኽ ክንብልሲ ብየናይ መዐቀኒ? ብየናይ መዐቀኒ ሓደ ሰብ ንሕና በይንና ኢና ናይ ክርስቶስ ማሕበር ዝብል? ግደፍዎ፣ ኣብ በርሚንግሃም ዘላ ግደፍዎ፣ ኣብ ኒውታውን ዘላ ማሕበር ኣምላኽ ክንብል ከማን መሰል የብልናን። ኣብዚ ጎረቤትና ማሕበር ኣለዉ፣ ኣብቲ ቤተ ክርስቲያን ክልተ ሰለስተ ኣሎ፣ በዚ ኣሎ፣ ኣብ ኒውታውን እኳ ክንብል ኣይንኽእል ኢና። ቅዱሳን፣ እንታይ ክብል ከም ዘለኹ ሕዙኒ። ምኽንያቱ የባእሰና ስለ ዘሎ፣ ሽም የባእስ። ሽም የባእስ። ዝገርመኩም ሽም ሰባሲ ማሕበር ኣምላኽ ሽማ ተባሂሉሲ ክንደይ ክንደይ ሰብ ተዳኺሙሉ ዝገርመኩም። ምናልባት ማሕበር ኣምላኽ ሽማ ኤክሌዥያ ዝብል እዩ። ኤክሌዥያ ማለት ከዓ ኣኼባ ማለት እዩ። ኣኼባ ማለት እዩ። ሓቂ እንድሕር ዛሪበኩም ሽም ናህና ቴዎሎጂካሊ ኣሰምብሊ ማለት ጉባኤ ማለት እዩ። ሽማ ገርመኩም። ማሕበር ኣምላኽ ሽማ ጉባኤ እዩ። ሎሚ ግን ጉባኤ ስለ ዝኾነ ሽማስ ንሕና ቁኑዓት ኣለና በይንና። ናይ ብሓቂ ኣሕዋተይ ይገርመኩም። ንሕና ኢንፋክት መጀመርያ ሽማሲ እቲ ጉባኤ ወይ ከዓ ሓንቲ ጉባኤ ተትህሉ ነይራ በርሚንግሃም፣ ኣብ በርሚንግሃም ግን ሓንቲ ጉባኤ የላን። ዝገርመኩም ኣምላኽ ዝፈልጠን ብዙሓት ይህልዋ ኮነ ኣለዋ ከዓ። ሽምና ጉባኤ ጥራይ እዩ። ብዙሓት ጉባኤ ኣምላኽ ንሕና ዘይንፈልጦምን ንፈልጦምን ዝርድኡና ዘይርድኡናን ኣብ ጎረቤትና ኮነ ኣብዚ ከተማ ብዙሓት ስለ ዘለዉ ጉባኤ እዩ ሽምና። ማሕበር ኣምላኽ ጉባኤ እዩ ሽማ፣ ኣሰምብሊ ወይ ከዓ ኤክሌዥያ እዩ ሽማ። ዝገርመኩም ቴዎሎጂካል ራይት ስለ ዘለና ግን ሕዙኒ፣ ቴዎሎጂካል ራይት ምህላው በይኑ እኽል ከይመስለኩም ልብና ነቕንዓዮ። ሽምና እዚ ማሕበር ካብ ድምስረታት ሒዙ ኣኼባ እዩ ሽሙ። ዝገርመኩም መጽሓፍ ቅዱሳዊ ሽም ናይ ማሕበር ኤክሌዥያ ወይ ኣኼባ እዩ። ዝገርመኩም ጳውሎስ እታ ኣኼባ ኣብ ቆሮንቶስ ዘሎ ኣብ ቤቶም ዘሎ ኣኼባ ክብል ከሎ ነታ ኣኼባ እዩ። ነታ ኣብ ቤቱ ዘሎ ኣኼባ ነታ ኣብ ቤትካ ዘላ ኣኼባ፣ ነታ ኣብ ቤቶም ዘላ ኣኼባ፣ ኣብ ቆሮንጦስ ዘላ ኣኼባ፣ ኣኼባ ኣምላኽ ጉባኤ እዩ ማለት እዩ። ዝገርመኩም ማሕበር ኣምላኽ ጉባኤ እዩ ሽማ፣ ግን ኣነ ንስኻትኩምን ምስ ርእሰይ ዝብለ እየ ዝብለኩም። ጉባኤ ስለ ዝኾነ ሽምና ቴዎሎጂካል ራይት ስለ ዘለና ሲ ንኻልኦት ክንፈርዶም ዶ ግባኣና? ኣይፋልናን። እግዚኣብሔር ዝፈልጦም ናቱ ዝኾኑ ከም ዘንበብኩ ናይ እግዚኣብሔር ማሕተም ዘለዎ እንታይ እዩ? ሓደ እንታይ እዩ? ኣምላኽ ነቶም ናቱ ይፈልጦም እዩ። ኣምላኽ ኣብ ፈቐድኡ ኣለውዎ። ሓደ መዓልቲ ኤልያስ በይነይ ተሪፈ ኢሉ። እግዚኣብሔር እንታይ ኢልዎ? መን ኢልካ በይንኻ ዳ ኢልዎ። ንበዓል ዘይሰገዳሲ 7,000 ነፍሳት ኣለዋን ኢሉ። ኣሕዋተይ፣ ንሕና ዘይንፈልጦም ናይ ብሓቂ ንኣምላኽ ዝፈርሁ፣ ንክርስቶስ ዝውክሉ ብዙሓት ብዙሓት ጉባኤታት ኣብዚ ከተማ ኣለውዎ እግዚኣብሔር። ስሙ ይባረክ። ንጎይታ ክብሪ ሃቦ። ብዙሕ ህዝቢ ኣለዎ እግዚኣብሔር። ኣምላኽና ሃብታም እዩ ኣሕዋተይ። ከም መፈላለዪ ግን ክንቆጽሮ ዶ ግባኣና? ዝበለጸ ሽም ኣለና ኢልና ንሕና ከዓ እንታይ ክብለ እየ? መጽሓፍ ቅዱሳዊ ልብና ግን ኩሉ መዓልቲ መጽሓፍ ቅዱሳዊ ተኾነ ቅኑዕ ኪንኡ ግን ዝገርመኩም ልብና ክቐናዕ ኣለዎ። ልብና ቴዎሎጂ በይኑ መጽሓፍ ቅዱሳዊ ኢልና ከም ፈሪሳውያን ክትህር ተበልና ኣብ ኣምላኽ ኣየብጽሓናን እዩ። ፍልጠት እንታይ እዩ ዝገብሮ ንሰብ? ይነፍሕ። መንፈስ እዩ ህይወት ዝህብ ኣሕዋተይ። ኢንፋክት እታ ቃል እንታይ ትብል መስለኩም? ናይ ዕብራውያን ጸሓፊ እንታይ ኢሉ? እዚ ኸዓ እታ መዓልቲ እያ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ ንሓድሕድና ንመዓዓድ እምበር ከምቲ ገሊኣቶም ልማድ ዝገብርዎ ኣኼባና ኣይንሕደግ ክብል ዘሎ። በቃ ነዚ ኣኼባ እዩ ንሕና ቸርች እንብሎ ኣይንትረፍ። ትሪኦ ኣለኹም፣ እቲ ኣኼባ ኣምላኽ ኣኼባ ኢሉ ይጽውዖ። ኣኼባና ኢሉ እምበር ብዛዕባ ኣብቲ ከተማ ሽሙ ኣይጸውዕን። ኣኼባ እዩ ሽማ ማሕበር ኣምላኽ። ዝገርመኩም ሽማ ኣኼባ እዩ። ጉባኤ ኣሕዋት እያ። ኣሕዋት ብክርስቶስ ዳግም ዝተወልዱ ተኣኪቦም ንሳ እያ ማሕበር ኣምላኽ። ነገር ግን ቴዎሎጂካል በይኑ ካልእ ሽም ስለ ዝጸውዑ ንሕና እዚኦም ዘይሽም ደይ መጽሓፍ ቅዱሳዊ ልቦም ቅኑዕ እንተኾነኸ፣ ሓሳቦም ቅኑዕ እንተኾነኸ፣ ብጥዑይ ሃቐና እንተገበርዎኸ፣ ቅዱሳን ኣምላኽ ናቱ ህዝቢ ኣለዎ። ክንገብሮ እውን እንተኾይንና ፍቕሪ እዩ ዘለዎ። ንሕና ዕጥቂ ፍቕሪ እዩ ኣሕዋተይ። ብፍቕሪ እዩ ንሓድሕድና ንተሃናነጽን ንዓብን እምበር ብጽልኢ፣ ብምንቕቓፍ፣ ብምፍርራድ ኣይኮነን ኣሕዋተይ። ስለዚ እምበኣር ቅዱሳን ኣብ ፍቕድኡ እንሰምዖ፣ ኣብ ፍቕድኡ ዝኸውን ዘሎ ስም ፈላልይዎም፣ ስም 10 ግዜ ይቕየር። ንስም ከም መባኣሲ ተገዲፉ ክንደይ ክንደይ ባእሲ መጨረሻ እንታይ ተልካዮ ሰብሲ ስምሲ ከምዚ ዘይኮነ ይብለካ። ኣቱም ቅዱሳን ካብቲ ስም ዝዓቢ ብደሙ የሱስ ክርስቶስ ዓዲግና እዩ። ኣብታ ኣድማሳዊት ማሕበር ኣብኡ ሓደ ኢና ንሕና። ነቲ ኣድማሳዊ እንድሕር ርኢናዮ እንታይ ኣሎ ኢሎሚ ነናሃና መናድቕ ንገብር። ኣብቲ ኣድማሳዊ ማሕበር ሓድነት ኣለና። ኣብኡ ቦንድ ኣለና። ብክርስቶስ የሱስ ብደሙ ተዓዲግና ሓደ ህዝቢ ኢና ኣሕዋተይ። ንዑ ኢና ክንርኢ ዝግብኣና። ንኽንጻላእ ደይኮነት ንኽንተዓረቕ፣ ንኽንተሓሓዝ ምኽንያት ክንረክብ ይግብኣና ቅዱሳን። እምበኣር እስከ ክውድእ፣ ትምህርተይ ነውሕ ዝበለ እንዲ ክውድእ ሰዓት ስለ ዝወሰድኩ። ኤክሌዥያ ዝብል ቃል እንታይ ማለት ይመስለኩም? ንሓደ ዕላማ ዝወፁ ተፈልዩ ህዝቢ ማለት እዩ፣ ኣኼባ ማለት እዩ። ብዕላማ እዮም ተኣኪቦም፣ ዝተኣከብሉ ዕላማ ኣለዎም። ነቲ ዕላማ እቲ ተኣኪቦም ሓቢሮም ዝዓዩ ማለት እዩ። ኣኼባ ኣምላኽ ማለት እዩ። ዕላማ ግን ኣለዎም። ክገርመኩም ቅዱሳን፣ ሽሞም ድላዮም እንተኾነ እሞ ቅዱሳን ኣብ ፈቐዱ ዘለዉ ብሓደ ሓባር ሓንቲ ነፍሲ ሓንቲ ሓሳብ እንተለዎም ቅዱሳን ሕዙን ሕጂ ሽም ኣይኮነን ማንነት ዝበና ንዓና። ሽም እኳ ቅኑዕ እንተኾነ ጽቡቕ እንተኾነ ኣሕዋተይ፣ ግን ሽም ኣይኮነን። ዝተፈላለየ ሽም ሃልይዎም፣ ናይ ጽድቂ ሰራዊት፣ ናይ ጻድቃን ማሕበር፣ እንድዒ ዝተፈላለየ ሽም ሃልይዎ፣ ነገር ግን ብዓላማ ብሓሳብ ሓደ ዝኾነ ኣኼባ ኣምላኽ ናይ ብሓቂ ኣኼባ ኣምላኽ እዩ ቅዱሳን። ንሕና ብዕላማ ተፈላሊና ከለና ቴዎሎጂና ሓደ ስለ ዝኾነ ብቴዎሎጂ ቁኑዓት ስለ ዘለና፣ ነገር ግን ብዕላማ ከይተኣከብና እናተሓማመና እናተፈላለና ስለ ዝተኣከብና ቁኑዕ ዘለና ከይመስለኩም ኣሕዋተይ። እቲ ኣውራ ነገር እንታይ ይመስለኩም? ማሕበር ኣምላኽ ኣኼባ ኣምላኽ እያ። ብዕላማ ሓደ ሓደ ልቢ፣ ሓንቲ ነፍሲ ክንከውን ይግባኣና። ስለዚ እዮም ኣብ ናይ ሃዋርያት ዘመን ኩላቶም ድማ ሓደ ብርኪ፣ ሓደ ልቢ ይነበሩ ብለና። ክጽልዩ ከለዉ ከይተረፈ ቋንቋኦም ሓደ እዩ። ወቅዱስን ልዑልን ክብሉ ከለዉ፣ ምኽንያቱ ንሓደ ዓላማ እዮም ተኣኪቦም። ቅዱሳን ሕዙኒ፣ ሽም ኣይኮነን ዘገድስ፣ ዕላማ ግን ክህልወና ግብኦ። እቲ ዕላማ ናይ ማሕበር ኣምላኽ፣ መጽሓፍ ቅዱሳዊ ማሕበር ኣምላኽ፣ ሕጂ ክዛረቦ ግዜ የብለይን። መጽሓፍ ቅዱሳዊ ማሕበር ኣምላኽ ንሱ እቲ ዕላማታት ትረኣል፣ ብሓደ ዕላማ ተሰሊፍና ኣለና ኮይንና፣ ታቤላና ወላ እኮ መጽሓፍ ቅዱሳዊ ክኸውን ዝግብኦ እንተኾነ፣ ነገር ግን ኮይኑ ኣይኮይኑ፣ እቲ ኣውራ ነገር ዕላማና እዩ። ሓደ ብርኪ ዲና? ሓደ ልቢ ዲና? ከም ሓንቲ ነፍሲ ዲና ንዛረብ? ንክርስቶስ ኣብዚ ከተማ፣ ኣብዚ ምድሪ እዚ ንምግላጽ ከም ሓንቲ ነፍሲ፣ ከም ሓደ ብርኪ ዶ ንኣቱን ንወፅእን? እቲ ኣውራ ነገር እዚ ኣሕዋተይ፣ ሽም ኣይኮነን። ማሕበር ኣምላኽ እዚ ትሸየም ናይ ሃዋርያት ጉባኤ ትበሃል፣ ናይ ነቢያት ጉባኤ ትበሃል፣ ዝተፈላለየ ሽም ይሃልዋ። ብሽም ሰባት ትጸዋዕ፣ ብእንዳገለ ትበሃል፣ ብከተማ ትጸዋዕ። ይገርመኩም፣ ናይ ብሓቂ ኣኼባ ኣምላኽ ዝደሓኑ፣ ዳግም ዝተወልዱ፣ ኣብ ውሽጦም ህይወት ኣምላኽ ዘለዎም እሞ ንሓደ ዓላማ ዝተኣከቡ እዩ እቲ ሕቶ። ታቤላኦም እንታይ ክኾን ኣይግባእን። ዲያብሎስ ከይብለጸልና እምበኣር በዚ ፍልጠት እዚ ሓደ ዓላማ ደኣ ክህልወና ኣለዎ። ዓላማና ኸዓ ክርስቶስ ኣሎ። ሓደ ጎይታ ክህልወና ግብኦ። ሓደ ዕዮ ክንዓይ ይግባኣና። ሓደ ልቢ፣ ሓደ ብርኪ ክንከውን ይግባኣና። ሓደ ቋንቋ፣ ቋንቋና በበይኑ ከሎ፣ ንሓድና እንጻላእ እንናኸስ እናሃለና ከለና፣ ልብና ጠዋይን ቄናንን እናሃለዎ ከሎ፣ ቴዎሎጂካሊ መጽሓፍ ቅዱስ ዝበሎ ከም ዘለዎ ንገብር ሰባት ኢና ኢልና ተተመካሕና፣ ተተገበዝና። ዝገርመኩም፣ ልክዕ ከምቶም ፈሪሳውያን ጎይታ ይንዕቐና። ምኽንያቱ ጎይታ ልቢ እዩ ዝርኢ፣ ልቢ እዩ ዝርኢ። ዲያብሎስ ከዓ ልዕሊ ኩሉ ዝገርመኩም፣ ዲያብሎስ ከይተረዳኣና ኣብ ገለ መገዲ መሳርሒኡ ገይርና ኣሎ። ከይተረዳኣና ሽዑ ክንጥቁም ኢና ንዕዳውና፣ ክሶ እባ እዚኣቶም እባ። ምኽንያቱ ከይፈረደኩምሲ እንታይ ትግበሩ? ኣይትፍረዱ። በቲ ዝሰፈርኩምሉ ስፍሪ ብኡ እንታይ ክግበረኩም እዩ? ክስፈረልኩም እዩ። ንኣሕዋትና ክንሰፍረሎም ከለና ነኽብደሎም ኖ? ስፍር ንውዕለሎም። ደይሓልፍዎ፣ ደይርዳኣና ዘሎ ግን ብኡ ክስፈረልና እዩ። ኣየ ምሕረት ዝበዝሕ። ኣየ ብምሕረት ኣምላኽ ተንሪኦም። ኣየ ደሓን ጎይታ ክድግፎም እዩ። ብፍቕሪ ተንሪኦም። ከምኡ ኸዓ እግዚኣብሔር ምሰፈረልና ኣሕዋት። ቅዱሳን፣ ዘየድሊ፣ ናብ ኣምላኽ ዘየብጽሕ፣ ሓሳብ ኣምላኽ ዘየፍልጥ ነገር ኣይፈላለየና። ህዝቢ ኣምላኽ ግን ቴዎሎጂካሊ ቁኑዕ እንተኾነ ጽቡቕ እዩ። ካብኡ ዝቐንዐ ግን ልብና ይቕናዕ። ካብኡ ዝበለጸ ግን ምስ ኣምላኽ ንመላለስ። ፍርሃት ኣምላኽ ይሃልወና። ብፍርሃት ኣምላኽ ንዕበ፣ ብጽድቂ ንዕበ፣ ብቅድስና ንዕበ። እዚ ምስ ንገብር ዘይነፍሪ ክንከውን ኣይሓድገናን እዩ። ንዲያብሎስ፣ ዲያብሎስ ክብለጸልና ኣይክእልን እዩ። ኢንፋክት ዝገርመኩም ዲያብሎስ ይፈርሃና። ዲያብሎስ ክጥቀመልና ኣይክእልን እዩ። ኩሉ ሳዕ ክርስቶስ ይጥቀመልና። ኩሉ መዓልቲ ናይ ክርስቶስ መሳርሒ ንኸውን። ህዝቡን መጓስኡን ስለ ዝኾንና ኸዓ ኣብቲ ዳሕራይ ከዓ ይቕበለና ብኽብሪ። ንጎይታ እስኪ ክብሪ ሃብዎ። የሱስ ክርስቶስ ጎይታ እዩ። ጎይታ ይባርኩም። ካብ ዘለና ተሲእና ክንጽሊ ኢና። ጎይታ ይባርኩም።